እንታይ ይድብረካ እዩ ሽዑ መቐለ ኮንካ ሰሚዑ ከምዚ ዓይነት ነገራት ትናገር ግዛእ ኣለኻ ስሚዑ። መቐለ ኮንካ ከምዚ ዓይነት ቪድዮ እንታይ ኣሚንካ እዩ ግዛእ ኣለኻ እዩ። ምንም ይኹን ከምዚ ስለበሎ እዩ። በቃ ብዛዕባ ናተይ እየ ዋጊዐ፣ ተረዲእካ ድዩ? ኣነ ከም ወጣትስ ንኩሉ ዋላ ይኹንስ ዝተወሰነ ወጣት ግንስ ወኪለስ ክናገር እኽእል እየ። በቃ ጦርነትስ ኣይደሊ፣ በቃ ዝለሓለፈስ በቃ ይኣኽለና እዩ። ተረዲእካ ድዩ? ሕጅስ ኣብ ምንታይ እየ ባሕሲ? ኣነስ ጠይቐዮ እየ። ጠይቐ እየ፣ ተረዲእካ? ዘርኡስ ይሕመ እዩ ትብል። ክንደይ ሚልዮን ከፊሎምኻ? ኣበይ እዮም? ናይ ሰላሜዋ፣ ናይ የኔ እመቤት ይዛሉ። ሰላማት ደቂ ዓበይቲ፣ ያው ከም ተለመደ ሎማዓንቲ ቢሲ ፖድካስት ብሓድሽ ኤፒሶድና ብሓድሽ ገስት ተመሊስና ከች ኢልና መፂና እኒአና። ከም ልሙድ ዘላን ስኳት እኒአና። ውስግድ። ዘላን ስኳት ናብ ዓዲ ሓቂ ካልኣይ ብርኪ ዝወስድ ዓብዪ ኮብልስቶን ተግኒበርኩም ሓሪፍ ቺል ትገብርሉ ገዛ እዩ። እንደገና ብካሜራ መዳይ እንደገና ኣማ ፒክቸርስ እኒአና። ኣማ ፒክቸርስ እንደገና ኩሉ ካሜራ ይደልዮም ኢቨንታት ኣለኹ ይብለና ኣሎ። Yes sir, yes sir። ሎማዓንቲ ለለ ብከምዚ ዝተለመደ ፍልይ ብለለ ጋሻ ሒዝናልኩም መፂና እኒአና። ያው ጋሻ ንምፅዋዕ ምንም ኤንታክቲ ኢልና ኢና እኒአና። እስካብ ሕዚ ፀደይ ፀደይ ዝኾኑ ሰባት ሓሪፍ ሓሪፍ ኤፒሶድ ነሕልፍ ኣለና ኢና። ሎማዓንቲ ለለ ኣብ ሶሻል ሚድያ ንፈልጦም ክሬዚ ቦይስ ብልል ኢና ንፈልጦም ነርና። ሎማዓንቲ ምስ ሓዲኦም ፃንሒት ክህልየና እዩ። ኣብ ሶሻል ሚድያ ክሬዚ ቦይስ ብልል እዩ ዝፍለጥ መስለኒ። ካብኡ ግን ብዙሕ ብዙሕ ቅፅል ሽም እዩ እኒኦ። ብዙሕ ሰብ ትክክለኛ ሽሙ ኣይፈልጦ ኢና። ዌልካም፣ እንኳዕ ብደሕና መፃኻ። እንኳዕ ብሰላም ፀናሕኩም ኢሉ። ሓሪፍ። እና እሺ፣ ያው መብዛሕትኡ ሰብ እዛ ክሬዚ ቦይስ ዝብል ኣካውንት ስለ ዝፈልጠኩም ሽምኻ መን ምዃኑ ንገረና እና ካብኡ ያው ከመይ ነይሩ ኣተዓባብያ፣ ኣበይ ኢኻ ተወሊድካ ምናምን ዝብል ምስኡ ኣተሓሒዝካ ቀፅለና። ያው ብዙሕ ሰብ ሓቅኻ ኢኻ ብክሬዚ ቦይ ዝፈልጠና። ትኽክለኛ ስመይ ክብሮም ፀጋይ ይበሃል። ያው ክብሮም ፀጋይ ይበሃል። ያው ዝዓበኹሉ ቦታ ኦሮሚያ ክልል እየ ዓብየ። ብዙሕ ሰብ ወዲ መቐለ እዩ ዝመስሎ፣ by the way። ኣነ ወዲ መቐለ ኣይኮንኩን። ዝተወለድኩሉ ቦታ ብዘት ዝበሃል ቦታ እዩ። ዝዓበኹሉ ለለ ኦሮሚያ ክልል፣ ክላስ ዝጀመርኩሉ ለለ ኦሮሚያ ክልል እዩ። 2000 ህንደይ፣ 2003 ወይ 2002 እየ መቐለ መፅየ። That's why ወዲ ኦሮሞ ትበሃል ማለት እዩ። ወዲ ኦሮሞ ዝበሃለሉ ምኽንያት ኦሮሞ እዩ። መኽፈቲ ማለት ናብ መጀመርያ እንታይ ይበሃል? ማዘር ታንግኻስ ዝኾነ ኦሮምኛ። ኦሮምኛ፣ ኦሮምኛና ኣማርኛ። ከመይ ድዩ መሲልካ ኣብዚ ዓዲ ድማ ካብ መጤ መጤ ዝኾንካ ኣማርኛ ኢኻ ትመሃር። ተረዲእካ? እዚ ትምህርቲ ቤትሲ ክልተ እዩ፣ ክፋል እዩ። እዞም ደቂ ዓዲ ብኦሮምኛ ኩሉ ዓይነት ትምህርቲ ይማሩ፣ እንግሊሽ ብቻ ብእንግሊዝኛ ማለት እዩ። መጤ መጤ ዝኾንና ለለ ኩሉ ዓይነት ኣማርኛ ንመሃር፣ ካብኡ እዛ እንግሊሽ ብቻ እንግሊሽ። ደገ ግን ዞሮ ዞሮ ኣብ ሰፈር ግዛዕ ግዛዕ ግን ኦሮምኛ ኢኻ ትዋገ። ሕዚ ኦሮምኛ ትኽእል ሕዚ? ወይስ ረሲዕካ? ትኽእል ኢኻ? ማለተይ ምንጋር ይሄን ያህል ዋላ ተለይኮንኩ ማንም ኦሮሞ ግን መፅያ ምስጢር ኣይተዋግዕ ቅድሚ። ኣረ በይ። ኩላ ሰብ። ኣይረሳዕኩ። ብኦሮምኛ ቢሲ ፖድካስት ሰብስክራይብ ግበሩ ኣለና። ኣይ፣ ይሄን ያህል እኳ ይሰምዖም እየ፣ ብደንቢ ይሰምዕ እየ። ያው ምንጋር ምርድዳእ ሰያዊ እንዲ። እሺ፣ so በቃ ከምዚ እንትን ኩሉ ሻዕ ንገብሮ፣ መጀመርያ ትምህርቲ ቤት ኣበይ ኣቲኻ ነርካ? ከመይ ነይሩ ና ቁልዕነት ግዜ? ከመይ ዓይነት ቆልዓ ነርካ? ና ቁልዕነት ግዜና ያው ከምዚ ዝበልካ ኦሮሚያ እዩ። ጎሬ ዝበሃል ከተማ፣ ኩንዲ ዝበሃል ትምህርቲ ቤት እየ ካብ ቀዳማይ እስካብ ራብዓይ ተማሂረ። ያው ይሄን ያህል የስታውሲ፣ ያው ማለትስ ምስዚ ጩጬ ምንባርና ግዛዕ ልብና ጎሮ ክልመጻኹ ሰብ እዚ መቐለ ምስ መጻኹ ኢትዮ ቻይና እየ ተማሂረ። ያው ከማንም ትግራዋይ ወጣት ዕግርግረኛ ቆልዓ እየ ነይረ። ከማን በቲ ሰዓት እኒኣ እኮ እዛ ና እምኒ ሰዓት ዝኾነ ፍንዳታ ፍንዳታ ትጫወተላ ሰዓት እኒኣ እምኒ እምኒ ካብ ሕልፍ ኢልካ ለለ ዝኾነ ለቢ መግዛዕ ኢልካ ለለ ናብ ሱስ ትኣቲ ኢኻ እምኒ ሓዲግካ። እንታይ እዩ ባእሲ ናብ ባእሲ እንታይ ክኾን ግዛዕ ኢልካ ለለ ናብ ሱስ ትዝፈቕ ብራዘር። ያው ኢልካ ለለ ትወፅእ። ሰፈራዊ ነይሩ ሽዑ? ኣድሓን። ኦኬ። ኣብዚ ጎሬ ዝበሃል ክሻዕ እንደ ተማሂርካ? ጎሬ፣ right? ጎሬ፣ ጎሬ ማለት መተሕልፍ ኢልካ እስካብ ራብዓይ ክፍሊ። ካብኡ መቐለ መፂኻ ማለት እዩ። ካብኡ መቐለ መፂአ ለለ ካብ ሓምሻይ ጀሚረ ኢትዮ ማለት ቻይና። ኢትዮ ቻይና። ኣብኡ ዶ ሃለኻ ትግርኛ ትምክር ነርካ ዶ? ጭራሽ። ኣብዚ መፂኻ ኢኻ ተላሚድካ? ኣብዚ መፂአ ማለትስ ገዛ ስለለዋግኦ ነይሩ ያው ምኩልታፍ እኒኦ። ኦኬ፣ ፋሚሊ ካብ ትግራይ እዮም ማለት እዩ? ኩሎም ንስራሕ እዮም ኸይዶም። ፋዘር ነጋዴያ እዮም፣ ጉርጉርቲ ነጋዴያ እዮም። ኣብዚ መፂኻ ግን ዝኾነ ዱዳ ነገር ኣይትኾን ብለካስ ኩሉ ሰብ መጀመርያ ሓድሽ ኮንካ መፂኻስ ኩሉ ሰብ ትግርኛ ይለዋግዕ፣ ንስኻ ካብኡ ፍልይ እንትን ኢኻ ትናገር። ንመጀመርያ ሰዓት ዶ ይኸብደካ እዩ፣ ግን ለለ ትለምዶ ኢኻ፣ ኣማራጭ የለን። ኣብ ሰፈር ግዛዕስ ልትረካ ሰብ ገለ ይህሉ እዩ። ዋ፣ ብጣዕሚ ኩሉ ባ፣ ኩሉ በቃ። ለዛም የስታውሰ ወዲ ኦሮሞ ኢሉ ለውፀለይ ሰሊ ዝበሃሉ ቆልዓ እዩ። ቀዳማይ መዓልቲ መፂአ ኩዕሾ እንዳተጫወትኩ ግዛዕ ምስኦም፣ ኣታ ወዲ እዛ ኦሮሞ ግዛዕ ኢሉ ፀሪፉኒ፣ በቃ ወዲ ኦሮሞ ኮይነ፣ ወዲ ኦሮሞ ኮይነ። ኢትዮ ቻይና ከመይ ዓይነት ትምህርቲ ቤት ነይሩ? ካብዞም ሕዚ ተዓፅዮም ዘለዉ ትምህርቲ ቤታት ሓደ እዩ እና ተዓፅዩ ኢትዮ ቻይና ተዓፅዩ ይኮንስ? ኢትዮ ቻይና እኒኦ ይመስለኒ። ኣይተዓፅዩ። ኦነር፣ ኦነር እዩ ተዓፅዩ። ኦነር፣ ኦኬ። ኦነር እዩ ተዓፅዩ። ኦነር። ኢትዮ ቻይና መጀመርያ መፂኡ እኮ ባይዙ ብጣዕሚ ዝገርም ትምህርቲ ቤት እዩ ነይሩ። ስኢሉ ስታንዳርዱ ለኮ ናብ ፈረንጂ በቃ ሙድ እዩ ነይሩ። ስታንዳርዱስ በቃ እዞም ናኹም ትምህርቲ ቤት ኒኮላስስ ብፀባ ብባናና ግዛዕ እዮም ንብሉ። ይሄን ያህል ለውጢስ ይነበረ በቃ፣ እቲ ስታንዳርዱ ሓሪፍ እዩ ነይሩ። ናይ ግሊና መንግስቲ ምዃኑ እዩ። እሺ፣ ካብኡ ድሕሪኡ ከመይ ነይሩ ና ሰፈር ውዕሎ? ከም ዝበልካዮ ዝኾነ ሰዓት ቃዛ ና ሰፈር ሰፈር ንጫወተላ ሙድ እኒኣ፣ ባእሲ ምናምን፣ እሱታት ከመይ ነይሩ? ከመይ ሓሊፍካዮ? እንታይ ተማሂርካሉ? ድሕሪኡ ለለ ዝኾነ እንታይ ዓይነት ምዕራፍ ለለ ተሸጋጊርካ? ከም ዝበልካዮ ሜይቢ ሱስ ምናምን ዶ ክኾን ይኽእል። ብቻ ምስኡ ኣተሓሒዝካስ ከመይ ነይሩ እዚ ጉዕዞ እሱ እስቲ ንገረኒ። ይሄን ያህል ረባሺ ማለተይስ ብጣዕሚ ተዳዓዊ ግዛዕ ለይኮነስ ብቻ ግንስ ድያ እዛ እትነኽአካ ፓርትስ ድያ እያ። እዚ ፓርትስ ነይሩ ገዛ በቃ ኣዛዮም ንኾን ነይሮም ትእሰር ዝኾነ ትኾን ዝኾነ ይኹን ይበሃል ግዛዕ። ብሆም ብሆሙ በቃ ዝኾነ ደባሪ እዩ ነይሩ፣ ምስ ገዛ ይትስማዕማዕ ግዛዕ። ካብኡ በቃ ንምንታይ ኢና ከተማ ጥዒምና ዝኾነ ሰዓት ከተማ ደይብና ከተማ ጥዒምና። እንታይ ኢና ሰፈር ምዃኖም ዝተኣሱ ምዃኑ ግዛዕ ከተማ እስቲ ንበዓል ግዛዕ ተባሂሉ መፂና ከተማ ምውዓል ጀሚርና። 16 ደኪልና ብራዘረይ። በቃ ካብማ በቃ የተቀማመ ጀሚርና ብድሕሪ በቃ 16 ኣቲና። ናጨብሲ ኮይና በቃ ብጣዕሚ ማለት እዚ 4 ሰዓት 5 ሰዓት ግዛዕ ገዛ ምኻድ ጀሚርና። ዝኾነ ኣብኡ ኢና በሽር ለሽዑ ኢና ተፋሊጥና ባይዘወይ ምስ ወዲ በሽር ሽዑ ኢና ተፋሊጥና። በቃ ለኢለ ናጨብሲ ሰባት ኮይና በዛ በዛ ናብ ሱስ ኣቲና። ያው ብሱስ ዳውን ብለይ ምሕሻይ ማለት 7 ዓመት 8 ዓመት ኣዛ ኮይና ኢና ብሱስ። ፈልጠና ፈልጠና እዩ። 16 መፂስ ዝበዝሕ ሰብ ይፈልጠና እዩ። 16 ልውዕል ነበረ። ኣዛ ላይፍ ኢና ንነብር ነርና። ያው ኣብ ማእኸል ጦርነት ተፈጢሩ ምናምን ገዲዱ። ጦርነት ምስ ተፈጠረ ረኣዮ ገዛ እናሃለኻ ንባዕልኹም ነበርካስ ጦርነት ምስ ተፈጠረ ደባሪ ላይፍ ካብ ገዛ ወፂኻ ምንባር ግዛዕ ግዛዕ ኮይኑ በቃ ተሰቃየን እላለሁ። ከዛ ብራንዳ ላይፍ። ተርን ፖይንት በቃ እዚስ በቃ ብጣዕሚ ይጎደል እዩ። ካብዚ ላይፍ እዚ ክወፅእ እኒአኒ ኢልካ ዝሓሰብካ? ኣይ፣ ግን ቅድሚኡ ግን፣ ኖ፣ ኖ፣ ቅድሚኡ ግን፣ ነውሕ ዝተኣሰርካሉ ክንደይ ነይሩ? እስር ቤት 2 ወርሒ ምናምን እዩ። ብስነ ስርዓት ተኣሲርካ? ይፈልጥዎ። 2 ወርሒ ምናምን እዩ። ለይገበርክዎ ስድ ንሸርካ ተባሂሉ። ብለይገበርክዎ እዩ ስለ በቃ። እንትን ሱስ ከም ዝጀመርካ ሽዑ ፋሚሊ ይፈልጡ ነይሮም ድዮም? ከመይ ነይሩ? ኣይፈልጡ። ከመይ ድዩ መሲልካ? ኣይፈልጡ እዩ። ዜሩ ዜሩ ይፈልጡ ነይሮም እዮም። ንሕና ለይፈልጡ ይመስለና እምበይስ ግዴታ ማታ ማታ ትኸድ ተለኻ ስኒፍ እኒኦ እዩ። ግዛ ቅርዝዝ ኢልካ ኢኻ ትኸድ ኣለኻ። ግዛስ ግዴታ እዩ። ግን ከምዚ ዝፈልጡ ሰብ ይመስለና ነይሩ። ኣብ ቀረባ ግዜ ኣነ ንባዕለይ ሕስ ምስ ገታተርኩ ግዛዕ እዩ በቃ ልርደአኒ ኣሎ። ብሃመይ ድዩ? ዝኾነ ጀለስኻ ግዛዕ ጨይሱ ክመፅእ ተሎስ መስቲካ በሊዑ ይኹን ግዛዕ ይኹን ስኒ በቃ ስኒፍስ እኒኦ። ከምኡ እንተኾይኑስ ግዴታስ ኣይናገሩናይ ነይሮም እዩ እምበይስ ይፈልጡ ነይሮም እዮም ማለት እዩ። ሕዚ ኣይ ቲንክ 7 ዓመት ምናምን እዩ ፀኒሑ ነዊሕና። እስካዕ መጨረሻ ግን በቃ ብግልፅስ ፈሊጦም ነይሮም ድዮም ኣብ ዝኾነ ሰዓት ወይስ? ትግምጭጭ ኢኻ። ሕዚ ማዘር ትብለኒ፣ እስኻ ካብዞም ኣዕርኽትኻ ርሓቕ። ለይትበልዕዎ ጫት፣ ለይትበልዕዎ የበልኹም፣ ለይትቕሕምዎ የበልኹም፣ ግዛዕ ግዛዕ ትብለካ እያ ብፈጣጣ ግምጭጭ ትብል። ኣይ ክበልዕ ርኢኽኒ ግዛዕ። ኣይ ክቕሕም ርኢኽኒ። እዛ ምግምጫጥ ደይና እጅ ከፍንጆም እስካብ ልትሓዝካ ድረስ። ትክሕድ ኢኻ ብሰብ ግዛዕ ግን ሲሰማዕ እዮም ግዛዕ። የዝዕጋየን ብቻ ብሱስ ብቻስ ፋዘርና ማዘር ንባዕሉስ ብጣዕሚ ብዙሕ ኣዛ ኮይኖም እዮም ባዕሎም ማለት እዩ። ከምኡ ገይሩ ፋዘራት ለለዎም እዮም። ትክክል። ዝኾነ ነገር ትገብር ተለኻ ንዓኻ መፂኦም ግልፂ ይናገሩ። መፂኦም ብሰንኪ እዮም ንስኺ ስዲ ስለ ዝሰደድኺ ግዛዕ ዓይነት ወግዒ ዝውጋዕ። ትክክል። በዛ በዛ ቀቤትናም ሓዲግና ደሞ ወፂና ግዛዕ። ግን ቅድሚ ዝውስስ ምጅማርካ ምናምንስ ኢትዮ ቻይና ካብ ክንደይ እስካብ ክንደይ ተማሂርካ? ካብ ሓምሻይ እስካብ ሻምናይ። ከመይ ነይሩ እዚ ካብ ሓምሻይ እስካብ ሻምናይ እናሃለኻ? ከመይ ዓይነት ተምሃራይ ነይርካ? ተቐለለ፣ እንታይ ተምሃራይ ማለት ኣብ ረባሺ ክላስ ነገር በቃ ከምዚ እኒኦ እኮ ና ባክ ቤንቸር ኮይኖም በቃ። ረባሺ ደደብ በቃ ኩሉ እየ ነይረ። መምህር ፀርፀር ኢሉ ነይሩ። ረባሺ ለ ደደብ እየ ነይረ። ያው በቃ ካብኡ ታሽዓይ እንግሊሽ ዶ ኮይኑ ኩሉ ዋይ ጠቅላይ ዶማ ኮይነ ካብኡ ጸሊእ እየ ትምህርቲ በቃ። ታሽዓይ ዓስራይ ገለ ኣበይ ተማሂርካ? ታሽዓይ ዓስራይ ዓዳ ባዕሉ ሰፈር። ታሽዓይ ዓስራይ ማለት ቅድሚ ዙ ታሽዓይ ዓስራይ ማዘ ይልኾነ ማለት ቅድሚ ዙ ሱስ ምጅማርካ ምናምን እዩ። ኦ፣ ሱስ ዝጀመርናሉማ በቃ ዓስራይ መጨረሻ ኣካባቢ። ግን ታሽዓይ ዓስራይ ምናምን ኮይና ኣይ ቲንክ ዝኾነ ላንጉጅ ንጅምረሉ ወይ ዝኾነ ሃምታት ታይም እዩ። ሻምናይ ክፍሊ ኢና ላንጉጅ ጀሚርና ነርና። ተስታውስ ኮንካ ሻምናይ ክፍሊ ጀሚርና ላንጉጅ ለም ዝልበልካ እየ። ቃሕና ኣዶራብል ትበሃል ነይራ። ተስታውሳ እንዳ ለይኽእሉ ንሓደሽቲ ጀመርቲ። ንሕና ጀመርቲ እኮ ፊልናስ ኣታ ሰለስተ ባች ብድሕሬና መፂኦም ተመሪቖም። ይመፁ ይሓልፉና ይምረቑ፣ ይመፁ ይሓልፉና ይምረቑ። ኣይ ተስፋ ወልዲ እዛ ግዛዕና። ኣዲግና መፂና። ትምህርቲ ይኮነ ኢኻ ማለት እዩ። ኣይኮን እዩ፣ ትምህርቲ ብሱር ተስፋ ጠቕሊልካ ሓዲግካ ዲኻ ድሕሪኡ፣ ድሕሪ ዓስራይ ምናምን ከመይ ነይሩ? ዋ፣ ህፃን ስባት እየ። ጭራሽ ቀፂልካ ኢኻ? እሺ። ኦ፣ በቃ ዝኹሉ ተማሂረማ ቢያንስ ላይፍ ፍቅሪ እያ፣ ህፃን ደስ ኢላ። እሺ። በቃ ኣብኡ ለተፍታሕ ኢልና፣ ያው ትመሃር ይኾነ፣ ህፃን ዮሃንስ ትኣቱ ተለኻ በነገራችን ላይ ብናይና ግዜ ትመሃር ይኾነ፣ ያው ትወድቕ ማእሙና እዩ፣ ነጥቦም ዘይመፀልካ ማእሙና ግን ፏሕ ንማለካ። ኣትየ ላሕሰኹ ፏሕ ኢለ ወፀ በቃ። ኣሞኻ ችክ ገለ ኸ ተሰትፍሉ ነይርኩም ዶ? ኣነ? ክራሽ ገለ? ኣይ፣ ሕድግ ሕዚ እዚ ችክ ነይረ፣ ጨዋ እየ ነይረ። እዞም ናይ ሰፈር መብዛሕትኡ እኮ ኣብ ባእሲ፣ ኣብ ካሊእ እዮም ነይሮም፣ ላሃምታት ብዙሕ እንትን ይኾን እዩ። ኣብኡ ተፍተፍ ትብል መዓት ዘዲ በሲልካ ምስ ዓበኻ እየ በቃ። ዝኾነ ነይረ 16 ግዛ ምስ ጀመርካ ግዛ። ኣብ ሰዓት እሱ ኢኻ እምበይስ ሃፀይ ዮሃንስ ያው ምትሕፍፋር ደይ ትደሊ እኳ ዜር ዜር ክራሽ ኮሎ የብሉ ሰብ እኮ የለይ። እዎ። ተስቢቲ ትመርጽ ኢኻ ግደለ እንትን ኣይትብል። ኣብቲ ጥቕስ ኣይትዋግእ። ብኸመይ ሙድ ነይሩ ግን፣ ሕዚ ለምሳሌስ ብዙሕ ሰብስ ነናዕ ዝኾነ ታሪክ እኒኦ፣ ዝኾነ ናብ መጀመርያ፣ እታ ናብ መጀመርያ ሲጋራ ልዕሊ ጨሰላ መዓልቲ ሲ፣ ዝኾነ ነናዕ ታሪክ እኒኦ፣ ወይ ስኢልካ ምስ ኣርክትኻ ፊት ንምግባር ድዩ ነይሩ፣ ወይ በቃ እስቲ ክምክሮ ክሪኦ፣ ርእስ ክሓድጎ ዓይነት ለትበሃል እኒኣ ስኢላ፣ ወይ እንትን ትበሃል እኒኣ፣ ክለብሲ ትጭብስ ተለኻስ በቃ መረጋግዒ ትበሃል እኒኣ፣ እዛ ኦሪስ ምናምን እንዳልካ፣ ዝኾነ በቃ እኒኣ፣ እነስ ብኸመይ ሙድ ነይሩ? እዛ መጀመርያ በቃ፣ መጀመርያ በቃ ክምክሮ ለልኻዮ፣ ወይ ምቕሓም ክኾን ይኽእል፣ ወይ ምጫስስ? በቃ ብጨብሲ በቃ ብጨብሲ ሙድ በቃ ዝኾነ ናይ ኣዲዛ ትራሰን ዓዊላ ዓዊላ ዓይነት ሙድ በቃ እዛ ዝበልካዮ ኦሪስ ተጀሚራ። በቃ ቀስ ብቀስ ቀስ ብቀስ ነገራት ኣዳፕት እናኾነ ከይዱ ነገራት እናተስፋሕፍሐ ከድካው ካብ ኦሪስ ናብ ፕሪሚየም፣ ፕሪሚየም ኒያላ እናበልካ ካብኡ ናብ ጋንጃ ናብ ጫት እናበልካ ዚር ዚር ለይንጥቀሞ ዓይነት ኣይነበረን፣ ለይንጥቀሞ ማለት እዩ። ሕዚ እግዚኣብሔር ይመስገን ዓሪፍ ተገላጊለ እየ፣ ግን ለይንጥቀሞ ዓይነት ኣይነበረን። ካብ ትራማዶል እስካብ ካያ እስካብ ጫት ክዛእከ ኩሉ ደባሪ ዝበሃል ነገራትስ ኣቲናዮ ኢና ከይፈተና እዛ ማለት እዩ። መጀመርታ ሞመንት ተስታውሳለህ? እዛ መጀመርታ እንትን ዘይገበርካ ሃመይ እያ ነይራ? ብሃመይ? እዚ ና ዓርሲ ድፍኢት ድዩ? ወይስ በቃ ብመስተ ተደፋፊእካ ዲኻ? ኖ፣ ብጀለሳት በቃ። ብጀለሳት በቃ። ጃዕልካ ሕዚ ሽምጥ ቃስ ግዛዕ የድሊ። ጃዕልና ንወፅእ ነርና፣ ንሰቲ ነርና፣ ግዛዕ በቃ። ዝሓደ ይጨስ እዩ። ዝሓደ ክጨስ ተሎ ግዴታ ኢኻ ንስኻ ለትጨስ ተረዲእካ። ድዩ ጭስ ጭስ ለትበሃል ኢኻ እምበይ ብስሩ። ዝሓደ እናገበረስ ፍሬሽ ኢኻ ነያ ካብ ሰዓት እሱ በቃ ዝኾነ ሓድሽ ነገር ኢና ኢኻ እሱ። መርሓ ግዛዕ። ካብኦም ማእኸል ከም ተጋገኻ ዋላ ይረዳእኻ ማለት እዩ። ንምውፃእ መዓት ዓመት ትወስድ ኢኻ። ተረዲእካ ድዩ? ሕዚ ኣነስ 7 ዓመት ከምኡ ገይረ ክብለካ እንተለኹስ፣ ዘ4 ዓመትስ ምስ ባዕለይ እናተባእስኩ እዩ። በቃ ካብ ሎማዓንቲ ግዛዕ ትብልዎ፣ ምሒልኻ ጥሒልኻ ግዛዕ ትኣቲ ገዛ፣ ናጋ 8 ሰዓት ምስ ኮነስ ኣብ ኢድኻ ሲጋራ ነይሩ። እንታይ ይመስለካ እዚ ምኽንያት? በቃ እዚ ሰብ ክውፅእ ላደለይስ ድሕሪት ይመልስዎ ነገር? ርእስኻ ምእማን እዩ፣ ካሊእ ምንም ነገር የለን። ና እምነት ጉዳይ። በቃ ርእስኻ ምእማን ብቻ እዩ እምበይስ፣ ዝኾነ ሱስማ ከመይ ድዩ መሲልካ ወድነይ? ሕደግ ተባሂልካ ትሓድጎ እንተለኻ ደስ ይብል። ምንም ዘይብሉ በቃ ባዕልኻ ዕኽኽ ኢልካ ትሓድጎ ተለኻ ወይ ተረዲእካ ወይ ዕኽኽ ኢልካ ተለኻ ኮይኑ እገለ ሕደግ ስለ ዝበለካ፣ ፋዘር ሕደግ ስለ ዝበለካ ዓይነት ልሕደግ ይኾን። ለዞም ብጣዕሚ ለግድድ ሆምታት በተለይ እዚ ንክሓድጉ ሕዚ እኒአው ሱሰም ጀመረ ይፍለጥ ግዛዕ እሞስ ንክሓድግ ኢሎምስ ናብ ዝና እሱ ሕዚ ብጣዕሚ ይሳክት፣ ብጣዕሚ ይምዕድ። እዚ ሆምታት ሕዝስ ተረዲእካ ብለይ ድሌቱ እዩ ሲ ግዴታ ኢሉ ሰሰቅ ሃባ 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 ኢሉ በቃ ዝኾነ ነገራስ ብጣዕሚ እንትን ልገብሮ ከምታትስ ክግበርለይ የብሉ። በቃ ተጀሚሩ ሓደ ሰብ ዝኾነ ዋላ ብፋሚሊ ዋላ ብቤተሰብ ዋላ ብኣዕርኽቲ ግዛዕ ክግበር ለለዎስ ተረዲእካ ይምከር ግዛዕ እምበይ ይግለል ግዛዕ ክኾን የብሉ። ትመኽሮ በቃ እናመኸርካ ይፀንሕ። ዝኾነ ሰዓት ዕኽኽ ክብለኮ እዩ። ተረዲእካ ብርእሱ ትጫወቶ ትኽእል እኒአካ እምበይስ ብምግላል ግዛዕስ ክኾን የብሉ። በቃ ሱስ ኣተይ ስኢነዮ ትብሎ ነገር እንታይ እዩ? እዚ 7 ዓመት ብጣዕሚ ብዙሕ ነገር እዩ። ብዙሕ ሰሪሕኻ ብዙሕ እንትን ትብል ነገር ኢና። ኣዚ ኣብ ሱስ ኣተይ ሲ ኣነ ሱስ እሱ ተለይ ጅምር ነይረ ኦር ኣብዚ ላይፍ ስታይል እሱ ተለይ ነብር ነይረ ሲ ዝኾነ ከግንየሉ ክእል ነገር ነይሩኒ እዩ ትብሎ ነገር ኦር ኣብኡ ብምእታየ ዝሰኣንክዎ ነገር ትብሎ ነገር እንታይ? ሕዚ ኣብኡ ብምእታየ ኣነ ዝሰኣንክዎ ነገር እምነት እዩ ብዓብዩ፣ ናይ ፋሚሊ እምነት ማለት እዩ። ብጩጨ ኣነ ብጣዕሚ እየ ዝሰርሕ ነይረ በዚ ሰዓት እሱ ኮይኑ እዚ ትምህርቲ ግዛዕ እናበልኳስ ምስ ፋዘር ብጣዕሚ እየ ልውርድ ነይረ፣ ብጣዕሚ እየ ተፍተፍ ትብል ነይረ። ግን ኣብ ዝኾነ ሰዓት ሱሰኛ ትኾን ተለኻስ የወግዱኻ እዮም። ተረዲእካ ድዩ? ፋዘርካ ለይ ኣምነካ፣ ማዘርካ ለይ ተኣምነካ። የሆነ ዝኾነ ሰዓት ማታይ ትጅምር መሲልካ ካብ ገዛ ዝተቐመጠ መላሰ ልዕልኻ ምኻድ፣ ኣብ እንትን ልዕልኻ ምኻድ ግዛዕስ ትጅምር። በዛ በዛ ካብ እንትን ኣርሒቖምና። ኬቢ እምነት ምስኣን ማለት እንደገና ናይ ፋሚሊ እምነት ምስኣን በቃ ዝዓብየ ኣብ ህይወትካ ትስእኖ ነገር እዩ። እና ሃመይ ሃንድል ትገብሮ ነርካ? ሕሰቦ ኣብ ገዛ መፂኡ እዚ ቆልዓ ከይረአየ እዘን ቅርሺ እዚአን ኣቕምጥ እየን ትበሃል ተላ ኦር ገዛ ኣቲኻ ማዘር ኣበይ እኒኦ እንታይ ይገብር ኣሎ በሪ ተቆሊፍካ ክኸድ ተሎ ሕዚ መደቀሲ ዝቆለፎም ገለ ነይሮም ኣዕርኽትና እዚ ቅርሺ ገለስ መደቀሲ ኢሉ ቅመጥና ናብና ንፋዘሮ ማዘሮ መደቀሲ በምንም ተኣምር ኣይኣትዩ እዞም ቆልዑ። ተንከስ ኢልካ ከይትኣቲ ይበሃሉና። እምነት ምስኣን ኣብ ላይፍ በቃ ዝዓበየ The worst እዩ። ነገር ኢና። ሃመይ ሃንድል ጌርካዮ? ሃመይ ተቋቒምካዮ? ዜሮ ዜሮ ኣነ ዓሻ እየ ነይረ ማለተይስ እሶም ከምኡ ይገብሩ ነይሮም እዮም። በርግጥ ገዛ ሕዚ ማዘር ቦርሳ እያ ትሓብእ ግዴታ ክኣቲ ተለኹ ቦርሳ ይሕባእ ብስነ ስርዓት መደቀሲ ይዕፀ ግዛዕ። ግን ኣነ ዓሻ እየ ነይረ ከምዚ በቃ እሱስ እንትንስ ይገብረሉ ነይረ ቦርሳ ብቻ ስለኾነ ሰዓት የግንያ እየ ዝሓስብ ነይረ። ተግንያ ሃፈፍ ኣቢለ እየ ዝግፍለሉ ነይረ እምበይስ ኣግሊሎምኒ ግዛዕ ግዛዕ ዓይነት ስሜት ኣይስምዐኒ ነይሩ። ደሓር ንዓ ከብለኻ ዲኻ ዝኾነ ልቢ እናገበረ ከብለኻ ዲኻ ቁፅሪ ከምኡታት ዝስምዐካ እምበር መጀመርያ ምንም ኣይመስለኒ ነይረ። በቃ ይወፅእ ተግንየ ይወፅእ ተለግንየ 20 ቅርሺ ሒዘ ከተማ ይወርድ። ታሞ ጀለሳት እኒኦም ኩሎም እኒኦ እዮምስ ዝሓደ ክርተስ እዩ ዝሓደ መቕሐሚ ከምፅእ ግዛዕስ ሎማዓንቲ ፍታሕ ትብል ኢኻ ናጋ እስኻ ትፍታሕ ተብሎም ኢኻ። ካብኡ ሱሰኛ ድስለካ ነገር ደለ ናየናይኻ ዝበሃል ነገር የለን። በቃ ናኩሉ ናኩሉ እዩ። ኣብ ጁባ ኢሉ ይውዳእ ካብኡ ናይ ጁባ ኢሉ ይውዳእ ካብኡ ናይኻ ጁባ ይውዳእ። ይሄን ያህልስ ኣይንሳቐቕን ነይርና። ዝገርመኒ ነገር ከምዚ ነገርካስ ዝኾነ ከምዚ ልመስተ ወይ ዝኾነ ልሱስ ብቻ ልኸምታት ነገር ትኾን ተለስ ኣይትስእኒ። ብሱር ኣይትስእኒ። ብሱር ኣይትስእኒ። ኣይትስእኒ። ኣብ ዝኾነ ቲክቶክ ይረኣኻ ድኻ ቸኖ ነይራ ኣግኒዋስ ዋይ ተመስገን በቃ ናይ ታክሲ ግዛዕ ትላስ ጥፍ ኢላ ዋይ ክቕሕመላ እኮ ነይሩ ይብላስ መፀ። ንሱስ ንሕማቕ ነገር የትም ቅርሺ ትስእለካ ቡቲ ቡቲ ዝስመፀካ እዩ። ቆጢበ ናጋስቲ ድሕር ናጋ ዝኾነ ነገር ክገብር እየ ተልካ ግንስ ወፊ በቃ። ዋላ ስቲል ኣነ ኣብ ስራሕ ልሪኦስ ከምኡ እዩ ሃመይ ድዩ እስቲ ዝኾነ ነገር ክገብር እየ ሕዝስ እዚኣ ስራሕ ስራሕ ብለስ ንቐፃልስ ብዛዕ ተይለስ ኣይኾን ክቁጥብ ተሓሲበ ማለት እዩ። ዝኾነ ነገራት ግበር ግዛዕ ክበሃል ተለኹ መርሓ ወጭታት ተውፅእ ኢኻ ገቢስ እኒኦ በቃ። ብለውፅኻዮ መጠን እዩ ገቢስ ይመፅእ ዝኾነ ከምዚ ክኾን እዩ ዓይነት ተልካ ግን ሰቃ ሃማ እያ እዛ ትመፅእ ለስ የላ። ካብኡ ግን ዝኾነ ምስኡ ተታሒዙ ሲ ብዙሕ ገጠመኛት ክህሉ ይኽእል። ዝኾነ ከምዚ ሃይ ኮይንካ ዝኾነ እንትን ለካ ሓደ ሓደ ሰብ ዝኾነ ዝተፈለየ እንትን ልብሎ ነይሩና ናይካ ከመይ ነይሩ ዝኾነ ከምታት? እዚ መጀመርያ ድዩ? መጀመርያ መዓልቲ ማለት እዩ። ዳይርጉ ትበሃል ዳሙና ትፈልጥዋ ነይርኩም ዶ? 16 እዛ ስፓት እያ ነይራ ሰብ። ዋ፣ ዘይፈልጣ እኮ የለይ ሙሉ። ኣታ ሸገርስ እያስ ሙሉ ናይ መቐለ ወጣትስ ሸገርስ። 22 ወይስ ሰሚት? 22 ኦኬ። ሕዚ ዳቂራ ትኾነ 22 እዛ ኣብዚ ነይራ። እንትን ለላ እዛ ጓል ሃምቦፍ ክሊፕ ለላ ኖ፣ ኖ። የላ ሳለ ነይራ ዝኾነ ግዜ 16 ዳጉና ነይራ። ናይ ክሊፕ የለይ፣ ክሊፕ ሃገር ካሊእ ነይሩ። ዜሮ ዜሮ ገዛ ኢና መጀመርያ ሓነጊድና ቦታ። ካብኡስ ብራይት ኣብዛ ዳዲፍ ጎኒ ማለት እዩ። ቸዋት ግዛዕ እዮም ጀለሳት ነይሮም። ደቂ ሰፈር ማለት ጀለሳት ለይኮንስ ደቂ ሰፈር፣ ጀለሳት ይፅበዩ ኣለዉ፣ ምስ ደቂ ሰፈር እዮም እዚኦም። ቸዋት ግዛዕ ኢሉ ምስ በቃ ክድለኹ እየ ኣብ ማእኸልስ ከምዚ መግሊ ዶ እኒኦ፣ እዚታትካስ መግሊ ነገር ኮይኑ ፍስስ ግዛዕ ድብል፣ ከምኡ ይስምዐኒ፣ ከምዚ ግዛዕ እዩ ይበራበር። እዚ ድርቕ ማለት እዩ። በቃ ስዊርኻስ እዛ ምልሓስ ክትግምጠል ዓይነት ሞመንት የለን። መዓዝያስ ትወግሕ። በቃ ውነይ ጠፊኡኒ፣ መዓዝያ ትወግሕ። ብኸመይ ገዛ ከይደ ግዛዕስ ምንም ዘስታውሰ የለን። ነብሱ ይምሓሮ ኣብርሽ ዝበሃል ነይሩ ጀለስ። ደሺ ድያ ቺንካ ብቻ ዝኾነ ቅርሺ ኣግኒናስ እናተኣስና ነርና። እዛ መዓልቲ ሳ ማለት እዩ። ወረቐት እያ ቅርሺ እያ፣ ወረቐት እያ ቅርሺ ኢና። እስካብ ዱካን ከድናስ ጠየቕና ኢና። ብዙሕ ሰብስ ፍልትት ኢሉ ዝፈልጣ እዚኣ። እስካብ ዱካን ከድናስ እዚኣስ ቅርሺ ድያ ወረቐት ጠየቕና። በቃ ምትእምማን ኣዊና እኮ እዩ። ወረቐት እያ ኢሎ ቅርሺ እያ ኢሎ። ድሓር እንታይ ኮነ? ቅርሺ ኮይና፣ ኣነ ተሸዊደ። እሱ ፓፈር እዩ ዝጸንሐ ፓፈር እያ። ኣነ ኹጡ ገና እየ እኒኦ ሰዓት። ወጊሓ ካብኡ ብሱር ድሕሪ ሕዚ እዛ ነገር እዚኣ ኢለዮም። ድሕሪ ሕዚ ግዛዕ ኢለዮም። ካብኡ ድሕሪ ወርሒ ግዛዕ መስለኒ ለለ ዝኾነ እዚ ሞመንት ኣይናፍቐካ እዩ ወዲ። ከምኡ ምጅዛውስ ከምዚ ጨብሲ ትጭብስ ወትራ ሰካራም ትኾን ደስ ዝብለካ ነገር የለን። ድሕሪ ብዙሕስ ናይ ጨብሲ ዝተስተውስ ደስ ይብለካ። ኣብዚ ሃንጎቨር ኤደሊ ትብል መስለ በቃ ከማ እስቲ ንእሽተይ በቃ ግዛዕ ኢለ ለለ ንእሽተይ ኢለ ሓሪፍ ኮይነ በቃ ተመቺኒ በቃ። ዝኾነ ሰዓት 16 ኮፍ ኢለስ ዝኾነ ዓባይ ሰበይቲ እየን በቃ ዝኾነ ልድብረኒ ማለት እዩ። ለውዚ ሒዘን መፅአንስ ለውዚ ኢለናስ ይርዳእኽን ኢለን። ድሓር ምስ ኸዳ ይትርድእኒ። እንታይ እየ ኢለ ግን። ብቻ መዓት ፋውላት ትፍውል ሃም ፍዋል ግን ትለምዶ ኢኻ። ዝኾነ ሰዓት ኣዳፕት ብዝገበርካዮ ቁፅሪ መጀመርያ በቃ ተስሓቂ ኢኻ፣ እስኻ ሰሓቂ ኢኻ፣ ተጫዋቲ ኢኻ፣ ካዕካዕ ኢኻ ትብለካ። ኣይትዕርፍ እዩ። ካብኡ ቀስ ብቀስ ቀስ ብቀስ ግንስ በቃ ዝኾነ ናይ ጀዝባ ሙድ ደይኒ ሰጣጢልካስ በቃ ጉም። እንታይ የዋግዐንለስ፣ ኩለ እየ፣ በቃ የዋግዐንለይዎ ይሰምዖ ኣለኹ እየ፣ ማእኸልስ ኣነ ዓዲ ሓሳብ እየ እኒኦኹ። ተንስ፣ እየ ኩለ ተመሊሰን በይስ ምን። በቃ ከምኡ ዓይነት ሙድኣት እዩ። ኣመይ ሰውነትካ ግዛዕ ከመይ ነይሩ ሽዑ? ሰውነት ኣነ ካያ እግዚኣብሔር ይመስገን ብጣዕሚ እዩ ዝምቸየኒ ንሰውነት። ማለተይስ ርእሰይ ኣዛ ዝገብረኒ እምበይ ሰውነቲ ብጣዕሚ እዩ ለርጉደኒ። እመን ኣይትእመን ማለት እዩ። ጀለሳት ነግሩኻ እዮም ኣብ 2 ወርሒ ካያ ምስ ጀመርኩ ኣብ 2 ወርሒ ጽፉፍ 9 ኪሎስ ወሲኸ በቃ። ጽፉፍ ማለት እዩ። ማርያምን ካብ 56 ኪሎስ ናብ 66፣ 65 ግዛዕ ኮይነ። ደንቢረ ዋዚ ፕሮቲን ሼክ በቃ ነብሰይ ሰውነተይ ሱሰኛ ኣይመስልን ነይረ። ሕዚ 16 ዝፈልጠኒ ሰብ ብምሉኡ ዝኾነ ሰውነተይ ብሓቂ ዝኾነ ሓሪፍ ሰውነት እዩ ነይሩኒ። ሕዝስ ብጣዕሚ ወጊፈ እኒኦ። ሓሪፍ ሰውነት እዩ ነይሩኒ። ሱስ እየ እኒኣ ለጥቅዖ ሰብስ ይኾንኩ ውሽጠይ ለጥቅዐኒ ነይሩ እምበይስ እኒኤካ ድዩ? ብፌሱ ርኢኻ ሱሰኛ ለይመስል። ግለለ ወትራ ኩሉ ዝኾነ ማለት እዩ ከምኡ ዝገብር? ዝኾነ ሱሰኛ ክኾን ዝኾነ ሰብስ ነብሱ ይውድእ ምናምን ልባልስ እሱ ንኹሉ ይኾነ ሓደ ማለት እዩ። ካያ ደም ይፈሊ እዩ። ካልኣይ ለለ ትበልዐሉ ትኽእል ነይካ። ኣነ ነጊረካ ሃሳስ እየ ነይረ ኢለካ። ኣይሰምዒ ንግሆ ተላዒለ ስፖርት ዝሰርሕ ኣለኹ ገዛ ነፊሐ በሊዐ ይድቅስ። ምሳሕ ሰዓት ይለዓል ነፋፊሐ ብላዕሊ በላሊዐ ይወጥ። በቃ ነብሰይ ሰቃ ዝኾነ ግዙፍ እዩ እናስ ዝበልዕ ተኾይኑ ካብኡ ለይጭነቕ ተኾይኑ ምንም ለይጨነቕ ዓይነት ተኾይኑ ሱስስ ኣይጎድእን። ሱስ ምጉዳእ ልጅምር መዓዘ ድዩ መሲልካ ቤትና ምኻ ነቂሖም ጓል ይብሉኻ ተኾይኑ። ዝኾነ ነገራት ለርሕቑኻ ግዛዕ ዓይነት ተኾይኖም በቃ ወትራ ጭንቀታም ኢኻ ልነፋሕኻ ቁፅሪ ልገደደ ካያ ለለ ማለት እዩ። ኣብ ልዕሊ ጭንቀት ተነፊሕካዮ ልገደደ ካሊእ ጭንቀት እዩ። ኣብ ውሽጥኻ እኒኦ ካልኣይ ሰብ እኒኤካ ኣብ ውሽጥኻ ለማኽረካ ግዛዕ ግዛዕ እሱ እዩ ለዕብደካ ባይዘወካ እያ። እሱ ማለት እዩ። ተጨኒቕካ ነፊሕካ እሱ እዩ ለዕብደካ። ሃለውለው እዩ ለብለካ። ክባይ ዕፅዋ ኣነ ዳርጋ ዓቢደ ነይረ ሓቂ ንምንጋር። እንታይ ኢሉ ኾን ኣለኹ ግዛዕ ባዕልኻስ ምስ ጀለሳትካ እናኸድካሲ በይናኻ ምውጋዕ ማለትስ ምስ ውሽጥኻ ምውጋዕ። ዓው ኢልካ ምውጋዕ ማለት። በቃ ዓው ኢልካ ምውጋዕ። ክባይ ዕፅዋይ ዝበዝሕ ሰብ መቸም ብእግሩ እዩ ላሕ ልብል ነይሩ። ካብ ቅርሺ ለለወና ይነበረ ንሱስና እዛ ነግርያለስ ንሱስና እያ ነይራስ። ካብ 16 70 ካሬስ ብእግርና ኢና ጃዕኒ። ምሸት ማለት እዩ። ቀትሪ እንደምንም እና ብታክሲ ንወርድ ምሸት ብእግርና ጃዕኒ። ምስ ጀለስ እናኸድና ከምዚ ሲ በበይና ኢና ዳርጋ። ካብ ምስኡ ልኸድስ በይነይ ምኻድ እዩ ልመርፅ ዝበዝሕ ግዜ። እንታይ ድዩ ኣብ ቅድሚኡ እንታይ በይንኻ ትናገር ኣለኻ ግዛዕ ግዛዕ ይብለካ ወይስ እሱ ከምኡ ክብለካ እንተሎ ልገደደ እዩ በቃ ንዓኻ። ውይ ውይ ዝብለኹ ግዜ ውይ ውይ ግዛዕ። እና ዞሮ ዞሮ ካያ ብጣዕሚ ደባሪ ነገር እዩ ግን ልዕሌና መዓት ዝተጠቐሙ እኒኦ ግን ለዓወዱ እኒኦ። ማለተይስ ልዕሌና መዓት ተጠቒሞም ካብ ህይወቶም ልወፁ፣ ተረዲእካ? ህይወቶም ልረስዑ ግለለ ምንም ለይኮኑ እኒአው። ህንደና ማለትስ 2 ዓመት 3 ዓመት ተጠቒሞም ልጨለሉለን እዩ። ንዑ የደም ይፈሊ ይብለካ ኣለኹ። ልጨለሉለን እዩ። በተለይ ደቂ ሃፋትም ግዛዕ ግዛዕ ተኮይኖም፣ እግዚኣብሔር ይመስገን ሕና ደቂ ድኻ ስለ ዝኾነ ብችግር ስለ ዝዓበና፣ ደቂ ሃፋትም ኮይኖም ግን ማለት እዩ፣ ፋፈራት ኮይኖም ፋሚሊኦም ተነቂሖም ማእሙና ዓበድቲ እዮም በቃ። ማእሙና ማለት እዩ። እዚ ለግንይዎ ነበሩ ስለ እወ ይኽልኸሉ፣ ጭንቀት በቃ ብጭንቀት ብጭንቀት ሆነ ልዕሊ ጭንቀት ይጥቀሙ ግዛዕ። ኣብ ዝተወሰነ ዓመታት በቃ ጀዛ እንደ ጀለሳት ነው ሕዚ ዝዓወዱ ነው። ምሳና ጀሚሮም እንደ ዝዓወዱ ይፈልጦም። ኣይመከርም። ካብ ሱስ ንምውፃእ ከ እንታይ ክግበር እኒአዎ ትብል? ሕዚ ከይዱ ትሪኦ ኣለኻ ኢኻ፣ በተለይ ድሕሪ እዚ ጦርነት በቃ ብዙሕ ወጣት ኣብ ሱስ ተዘፊቑ ዘሎ ግዜ እዩ። እና እዚ ሱስ እንደገና ብጣዕሚ ብዙሓት ወጣታት የስእነና ኣሎ እዩ። ዝኾነ ይዓውዱና ኣለዉ እዮም። ኣብ ቀረባ ግዜ እንደገና ትርኢ ኣለኻ ኢኻ፣ ሱሳይዳት ብጣዕሚ እዮም ዝሕለዉ። ዓርሰ ቅትለት ምናምን ምስ ወተሓሒዝካ። ስለዚ መቸም ዝኾነ እዚ ኣወፃፅኡ እዚ ምውፃእ ዝፈልጦስ ዝወፀ ሰብ እዩ። ኣብዚ ቦታ ስለ ዝነበረ ሰብ ክመኽሮ ተሎ ዝኾነ እንትንስ ፉል ዝኾነ ኢንፎርሜሽንስ የብሉ። እና ኬቢ ነይርካዮ ኢኻ፣ ሕዚ እንደገና ሓዲግካዮ እኒኻ። እና ናሱስ ጎዳእነት ከምዚ ነገርካና ኮይኑ፣ ግን ሰብሲ ካብ ሱስ ክወፅእ ክገብሮ ዘለዎ ነገር ትብሎ ነገር እንታይ እዩ? በቃ መጀመርያ ርእሱ ምእማን እዩ። በቃ ማለትስ ክወፅእ ይኽእል እየ ኢሉ ክኣምን ክኽእል እኒአዎ እምበር፣ ማንጨሎትና ለኸድካ ኣይትሓድጊ፣ ዝኾነ ማገገምያና ለኣተኻ ኣይትሓድጊ። በቃ መጀመርያ ግን ርእስኻ ስተእምኖ ትኽእል እኒአካ። ኣኽኽ ክብለካ ክኽእል እኒአካ፣ ከፅለካ ክኽእል እኒአካ። ኣነስ እንታይ ልገብር ኣለኹ፣ ዕድመይ ይህርው ኣሎ፣ እንታይ ልገብር ኣለኹ ዓይነት ወግዕ ዝተዋግዕ እኒአካ ምስ ባዕልኻ። ውሽጥኻ ተዳምፅ እኒአካ እምበር፣ ሕዚ በተለይ እኳ ትረደሺ ግዛዕ ኸድካ ተትርኢ እኮ ማለት እዩ ብራዘር። የተቀማህ ትበሃል ሰፈር እኒኣ፣ ትፈልጥዋ ዶ? ኣብኡ ለለዉ ሰብ ሕዝስ በቃ ማለትስ ካብ ሱስ ወፂኡ ብዙሕ ነገር ክሰርሕ ዝኽእል ዓይነት ወጣት እዩ እኒኦ። ግን ሕዚ ለለዎ ደረጃ ትሪኦ ተለኻ ግንስ፣ ይኾነ ዶ ክሰርሕስ ንባዕሉ እዛ ቲሸርት ምቕያርስ ስራሕ እያ ትኾኖ ኩሉ። እዛ ቲሸርት ምቕያር ማለት ዋላ እናሃለይካ እኮ እዩ። ባይ ዘ ወይ ከመይ ድዩ መሲልካ? ሕዚ ዝኾነ ፕላን እኮ ተውፅእ ኢኻ፣ ሱሰኛ ትኾን ተለኻ ብውሽጥኻ ባይ ዘ ወይ ማለት በተለይ ፓፈር ትኾን ተለኻ ብውሽጥኻ መዓት ፕላን እኒአካ። ብውሽጥኻ ሃፍታም ኢኻ እስኻ። ብውሽጥኻስ ናጋ እስኻ ትምነዮስ ንዓይ ቀሊል እዩ በቃ። ሃፍታም ምዃን፣ ፌመስ ምዃን፣ ግዛዕ ግዛዕስ ቀሊል እዩ። ግን ጀምር ክበሃል ተሎ ይጅምር እዩ። ብጣዕሚ እዩ ጎበዝ ባይ ዘ ወይ። ኣነ ከም እንድዒ ሱሰኛ ብጣዕሚ እዩ ርእሲ እኒኦ። ካብኡ ግን ግበር ክበሃል ተሎ እዛ ምግባር፣ እዛ ኮንፊደንስ ለስ ምዃን፣ እሳ ተቸግሮ። ፓፈር ተኾንካ ለሎ ቁፅሪ ሓደ ለማውተካ ኮንፊደንስካ ዜሮ እዩ ዝገብር። ምንም ዓይነት ነገር ዜሮ እዩ ዝገብር። ኣነ እግዚኣብሔር ይመስገን ሕዚ እኮ እዮም ዝለዋግዕ ኣለዉ እምበር ሰዓት ስተትዋ ማለት ነፊሐ መፀካ ዕብደካ ነይረ። ተለይ ነፊሐ ግን ሞይተ ናብዚ ሞይተ ማለት እዩ። እና ኮንፊደንስ ዜሮ ይገብር እዩ ስታት። ከመይ ግን ሽዑ ዝሓሳባት ነይርካ ዶ? ሕዚ ኬባ ዝኾነ ኣብ ዝኾነ ሰዓት እኮ በቃ ሽዑ ካብ ጃዕጃዕ ኢልካ ትስሕቆ ዝኾነ በቃ ሽዑ ኣብ ሙድ ኢኻ እኒኤኻ፣ ዝለይስጥል እዩ ፋራ ወይ ዝለይጭስ ምናምን እዩ በቃ እኒኦ። እስኻ ሓሪፍ ኢኻ እኒኤኻ ኢኻ ትሓስብ እሞ። ዋላ ኢኻ ንባዕልኻ ኣብ ሰዓት ሱስኻ። ግን ኣብ ዝኾነ ሰዓት ለለ በይንኻ ትኾን ተለኻስ ልክዕ ለይ ምዃንካ እስኻ ናጋ ፊውቸርካ ካሊእ ክኾን ከም ለለዎ ለለ ትሓስብ ኢኻ። ኣብዚ ሱስ ተሃለኻ ባዕሉ ሽዑ ከምኡ ነይርካ ዶ ዝኾነ በቃ ብጣዕሚ ትሓስብ ኢኻ፣ ብጣዕሚ ትሓስብ ኢኻ። ግን እንታይ ድዩ መሲልካ፣ ከምዚ ዓንተ ወልወልኺ ንምውፃእ ለስ ዓመታት ይወስደልኺ። ኣነ ሕዚ 4 ዓመትስ ምስ ባዕለይ ባእሲ ኣሕሊፈዮ ኢለካ ኣለኹ። በቃ ንባዕለይ ፅልእ ኣቢለ ኢለ ንባዕለይ በቃ እንታይ ልገብር ኣለኹ ካብ ሎማዓንቲ ግዛዕ ወይ 8 ሰዓት ምስ ኮነስ ኣብ ኢደይ ሲጋራ ነይሩ። በቃ እናፀላእኽዋስ ይስሕባ እየ ግን በቃ ዝኾነ ግዴታ ዓይነት ነገር ማለት እዩ። ሕዚ ምሸት ምሸት ኣነ ተለይ ነፊሐ ይድቅስ ነይረ። ተኣምር። ኮፍ ኢለ ይውዕል፣ ከምዚ ኮፍ ኢለ ይሓድር፣ ከምዚ እምበይ ምግቢ በሊዐ ሻታ እዩ ንመፀኒ ተለይ ነፊሐ። ከምዞም ስለለ ከይፈተኻ በቃ እዚ እንትንኻ ከይፈተኻ ትገብሮ ኢኻ። ሕዚ ጨጎራ ተሓሚመ ኣነ መድሓኒተይ ካያ እዩ ነይሩ። ተነፊሐ ሓድገ። ተረዲእካ እዩ። እዞም ስለለ ንምውፃእለስ ምስ ባዕልኻስ ብጣዕሚ ኢኻ ትበኣስ። እንትንኻ ዝኾነ ከቢድ ይኾን እዩ። ሕዚ እዚ ካራክተርኻስ በቃ ሕዚ ለምሳሌ ወዲ ኦሮሞ ተባሂልካስ በቃ ወዲ ኦሮሞ ማለት 16 እዩ ልውዕል፣ በቃ ሊጨስ ምናምን ትበሃል ሞስ፣ ዋይ፣ ካልኣይ ዶ ወዲ ኦሮሞ ድዮ እዚ ክትሰርሕ ግዛዕ ትበሃል ሞስ፣ ካብዚ ካራክተርካ ከይትወፅእ ኢልካ ሲ በቃ ተጭስ ትቕፅሎ ኢልካ። ሕዚ ዋላ ኣቋሪፅካ ስራሕ ክትጅምር ትሓስብ ወይ ዝኾነ ናብ ፋሚሊካ ትምለስ ትሓስብ ሞስ፣ ግን ብሰብ ዝተዋሃብካ ካራክተርስ በቃ ምክሓድ ይመስለካ ከምዚ። ይሞቸኻ፣ እዎ። ማለትስ እምነት ለይምርካብ እኮ እዩ። በቃ ኣይኣምኑኻ። ክላእ እዚ ይሽውደና ኣሎ እዩ ግዛዕ ዓይነት። ሕዚ ፋሚሊስ ዝኾነ ዝኾነ ወርከ ክጅምር ደልየ በቃ ኣነ ተመሓይሸ እየ ግዛዕ ተልካይስ ኣይኣምነካን። ክላእ ደስ ለለ ሰቲኻ ይትመጽእ ድዩ ኢኻ ትበሃል፣ ለለ እንትን ጌርካ ይትመጽእ ድዩ ኢኻ ትበሃል። ማንም ሰብ ዝኾነ ነገር ኣሚኑ ሓዲጉካ ኣይኸድን። ማንም ቤተሰብ መጺኡ ሰላም ኢልካ ምሳኻ ምሸት ኣይኸድን። ዝኾነ ትምስጎ ግዛዕ እዩ ዝመስል። ከምኡታ ስለሎ ያው ይኸብድ እዩ፣ ግን እንደምንም በቃ ምኽኣል ተረዲእካ ድዩ? ክልወጥ እየ ኢልካ ተሓሲብካስ በቃ ምልዋጥ። ናብ ሰብ ከምኡ ምባል ግዛዕ ሰብ ይምልከተካ እዩ ንስኻ። ባዕልኻ ንእሽተይ ሞኪርካ ተሪኢኻዮም ለለስ በቃ እዩ። ሕዚ ኣነ ፋሚሊ ይሸግር ምስ ኸድኩ በቃ ብስልኪ ልሕከም ነይረ ኣይኣምኑን ነይሮም። ተረዲእካ? ሕዚ ለቕርሺ ለኣኽኩ እንዳኾነ ዜሮ ዜሮ ከምኡ ዓይነት ሕሳብ እዮም ዝሓስቡ ነይሮም። ካብኡ ግን መጀመርያ ከይደ መላጥፌ ሓቂ ንምንጋር መጀመርያ ከይደ ከምኡ ኢለዮም ከይደ ብፋሚሊ ግን ሓቂ እዩ ዜሮ ዜሮ። ተረዲእካ ድዩ? ኣነ ሕዚ ተለዊጠ ኢለ እኮ ከይደ ናብ ሓቂ ተለዊጠ ማለት እዩ። መላ ሒዘ በቃ ክውርክ እየ ተለይተጅረ ለዛዎም ኢለ ፋዘር በቃ እዚኣ ሃበኒ እምበይሲ ተለይተጅረስ ኣይምለስ እየ ኣነ ግዛዕ ኢለ ከይደ። ብራዘር ሸገር ምስ ኣተኻ ተለዊጡ ነገራት በቃ ጀለሳት እኒኦ ሓድሽ ነገር እኒኦ ግዛዕ በቃ ፋሕፋሕ ዋላ ሱሰ ይሃለኻሲ ዝመላስ በቃ ክሰርሕ ዳኣንኩ ክሰርሕ ዳኣንኩ ኢኻ ትብል። ስራሕ ለ ወዲያው እየ ጀሚረስ ተረዲእካ? ካብኡ ልሰርሕ ኣለኹ ኢሉ መስለኒ ኣሎ ግን ለካ ካብ ገቢየ ወጪ ብጣዕሚ በዚሑ እኒኦ። እዚ ግን ማኔጅ ናለይ ምግባር ተረዲእካ? ኣብ ስራሕ ዓለም ስለ ለይነበርኩሲ ለይምፍላጥ እዩ እምበይ ሱሰኛ ኮይነ ወይ ግዛዕ ወይ ግዛዕ ለጥፋእክዎ ነገር ለይኮነስ ማኔጅ ናለይ ምግባር ክእለት እዩ ገና ልምዲ ጠፊኡ መላ። ካሊእ ለለ እንትን እኒኦ ሕዚ ንኣብነትስ መጀመርያ በተለይ መጀመርያታት ከባቢ ሰብ ሱስ ትጅምር ተሎ ወይ ገለስ ከምዚ ሕዚ ለልካዮ ዝኾነ ነገር ተውፅእ ተለኻ ምናምንስ ኣይ በቃ ናጋ ክሰርሕ እየ ክምልሶ ደኣ ኮንኩ ነገር ገለ ኢኻ ትብል። ኣምዚ ብኡ ልክዕ ለለ ሱስ ትጅምር ተለኻ ግዛዕለስ ኣይ ኣታ ከምዚ ነገርስ ይኸደካ ኣሎ ምናምን ትብሎ ተለኻስ ኣይ ደገዝማ ባዕለይ ይቆፃፀረ እየ ኢለ ሓደ ስለለኒ ሓድጎ እየ። ሓደ ስለለኒ መዓልትስ ክሓድጎ እየ ምናምን እናበልካ ኢኻ ትጅምሮ። ሱስ ይገዝአኒ ይገዝኦም በ ይገዝአኒ እዚ ዓይነት ሙሉ ትብል ኢኻ ንዝተወሰነ ግዜ ድሕሪ ዓመት 2 ዓመት ግን ገዚኡካ እዩ ከይፈተኻ ማለት እዩ። ኣነስ ቸድ ባ ሲጋራ ግዛዕ እናበልካ ፀኒሕካስ ንስኻስ ኢልካ ኩቱ ናይ ሲጋራ ብለይ ሲጋራ ለይትንቀሳቐስ ሰብ ኢኻ። እና እዚ ሰክት እዩ ከምኡ ዝበሃል ሰክት እዩ ዝርእሰይ ከምዚ ኣነ ሱስ ኣይሕዘኒ ግዛዕ ግዛዕ ኣይበሃል እዩ ሰክት እዩ። በቃ ይተሓዝ እዩ ኩሉ ይተሓዝ እዩ ተኣትዩ ንምውፃእ ይኸብዶ እዩ ኩሉ። እዛ ንዓንቶ ጥያቄ መልሳ። ለይምእታይ እምበይስ በቃ ትኽተብ ኢኻ። ኣነ ኖርማል እኮ እዩ በቃ ኣይ ኣነ እኮ ከጭስ ተለኹ ሰትየ ለጭስ ገለ ክለካ ተለስ ፅባሕ ንግሆ ኣፕዴት ትኾን እያ ኣፕዴት ትኾን እያ ናጋ ንግሆ ኣብ ሕዚ ንስኻ ከምኡ ትሰቲ ተነይርካስ ኣነ ተጨቢሰ ብቻ ናኹ ክልስሕ ግዛዕ ትብል ተነይርካ ዝኾነ ነገር ኣብ ላይፍካ ክጋጥመካ እዩ ንስኻ ናጋ ወይ ምስ ፋሚሊ ትባእስኻ ወይ ምስ ሰበይትኻ ፍቅረኛኻ ትባእስኻ ግዛዕስ ዝኾነ ንመርስዕ ንግዛዕ ቀትሪ ጨብሲ ትጅምር ኢኻ ቀትሪ ሲጋራ ትጅምር ኢኻ ካብኡ ዝኾነ ሰዓት ዝኾነ ሰዓት ሲጋራ ብቻ ትገብራ ኢኻ ከምኡ እናበልካ ዋ ሞርኒንግ የጨስኮ ከየጨስኮ እክል እዩ መጨረሻ። መብዛሕትኡ ግዜ ላብ ሱስ ዝኣትዩ ኣሎ ብዙ ከም ዓይነት ቸለልተኝነት ይመስለኒ። ኦቨር ጥራሕ እዩ ዝኾነ ግኒኻስ ኣታ ሓደ መዓዝ ጀሚርካ ገለ ኢልካስ ኣነ ክወፅእ ክወፅእ ተለኹ እየ ክወፅእ ኢለ ወር ሓንቲ ሻዕ ከይልወፀ ወር ሓንቲ ሻዕ ሱሰይ ተትሕዚ ገለ ኣለካ እና ሰብ መብዛሕትኡ ኣብ ሱስ ተዘፊቑ ዝቐርር ለለስ ብኸምኡ ዓይነት ኣተሓሳስባ እዩ። እዋ ሕዚ እኔ እኮ ቅድሜና ጀሚሮም ሕዚ ሕና እኮ ሱሰኛታት ማለት ብዙሕ ዓመት ዝጨስና እኮ ይኮና ግን ብዛ ዝረኣኽዋ ሱስ ሰክታ ምዃናስ ይፈልጣ እዩ። በቃ ብዙሕ ነገርስ ኣነ ብዛ ናይ እኳስ ብዙሕ ነገርስ ኣስኢናትኒ እያ። እኒኦ ቅድሜና ኣትዮም እስካብ ሕዚ ስፓትሱ ዘለዉ ንሕና ስፓትሱ ንፈልጦምስ ንሕና ወፂና ግዛዕስ ሕዚ ስፓትሱ መፂኦም ዝቕፍሉና ግዛዕስ እኒኦ በቃ ኣነ ሕዚ በርግጥ ስልከይ ዓፃፂ ፀለዮም ግዛዕ ለይኮነስ በቃ ናብዚ ላይፍ እሱ ክምለስ ስለለይደሊ ና ልበዝሕ ሰባት ኢግኖር ገይረዮም እየ። በቃ ልበዝሕ ሰብ ማለት እዩ ተግነ ተግነ ዝግበአካ ብስራሕ ግዛዕ ተግኒ እምበር ልበዝሕ ኣብዚ ነበረ ጀለሰ ኣብ መንገዲ ግዛዕ ተግንነት ሰላም ግዛዕ ኢለ በቃ ይሓልፍ እምበር እንትን ኣብቲ ሽዑ ግዜ ሙቭ ኦን ትገብር ተለኻ ማለት ካብዚ ነገራት ሱስ ምናምን ሓዲግካ ሙቭ ኦን ትገብር ተለኻ ምናምን ኸ እዞም ኣዕርኽትኻ ጀለሳትኻ ምናምን ነበሩ ማለት ሃመይ ዓይነት ሪኣክት ገይሮም ኣታ ሳክታም እዛ ሰብ እዚኣ ገለ ኢሉኻ ወይስ ምሳኻ ለልወፁ ነይሮም ኣብቲ ግዜ ብሓደ ትሓድግዎ ተለኹም? ልብሉኻ የለዉ ሃመይ ድዩ መሲልካ ፍሬሽ ሱሰኛ ተኾይኑ ኢኹም ኣብ ናይና ነበረስ ኩሉ ለንፀርፀረ እዩ ክወፅእ ልደሊ ተረዲእካ ዋላ እሱ ኣይኻል ክትወፅእ ተደለኻ ግንስ ሰፖርት ይገብረካ እዩ። ይገብረካ እዩ። ሕዚ ኣነ ምሸገር ዝኾነ ኣብ ቅድመይ ለይጨሱ ነይሮም በቃ ናኸዱ ልጨሱ ናብ ካሊእ ኣብ ቅድመይ ተኾይኖምስ ልድብሮም ማለት እዩ። ኩሉ ልስልችዮ ዓይነት ስለዝኾነስ ተረዲእካ እንትን ንክትብልስ ይሕግዘካ እዩ ዝበዝሕ። እንትን ለለ ብኸመይ ኢኻ ሓዲጎ? እሺ። ኣብ ዝኾነ ታይም ለለ እንትን እንታይ ነይሩ፣ እዚ ሱስ ዝበሃል ንኣርድና መለክዒ ዝኾነ ሞመንት ለለ። ሕዚ ለኸምኡ እዩ ነይሩ። ሕዚ ለ? ሕዚ ለ ኣብዛኛው ከምኡ እዩ ዝሓስብ። በቃ ዝኾነ ለይጨስ ሰብ ፋራ እዩ፣ ለይነፍሕ ሰብ ፋራ እዩ፣ ለይቅሕም ሰብ ፋራ እዩ። ከምኡ ዓይነት ኣተሓሳስባ ዘለዎ ሰብ እዩ። እንደውም ልገርመካ ነገር ኮስ እዛ ሕዝስ ብጣዕሚ ልገርመለስ ወላ ኣብ ካፌ ከይድካ ምናምን ሲልካ ብዙሕ ነገር ትዕዘብ ዶ? ቬፕ፣ እዛ ቬፕ ለይብሉስ የለ በቃ ዳርጋ። ካልእ ኣብ ቲክቶክ ዝኾነ ቪድዮ ዳርኣኹ ኸስ እዛ ቬፕስ በቃ ልዕሊ ኩሉ እያ ብጣዕሚ ሲላ ሓደገኛ ምናምን እዩ። እንታይ ድዩ ብጣዕሚ ሱስ ተትሕዘካ እያ። ሕዚ እንትና ስለ ጠረና እኮ፣ ጠረና ካብ ሲጋራ ፍልይ ዝበለ ስለ ዝኾነ ሰብ ኣይመስልን። ብጣዕሚ እያ ሱስ ተትሕዘካ። ናጋ ድሕሪ ናጋ ህንዱ ቅርሺ ለይከለይካ ይኽእል። ለይክተግኒ ትኽእል እዛ ቬፕ መግዝኢ። ኣብ ጅባኻ 10 ቅርሺ ተሃልያትካ እዛ ቬፕ ሲጋራ ኢኻ ትትክእ ኣማራጭ የብልካ። ሰብ ግን ኣይመስሎ። ወዲ ዱባይ ክኸድ ተሎ በቃ ቬፕ ሒዘ መፅአ ግዛእ ይብለካ። ዱባይ ክኸድ ተሎ እዚኣ ክባር ግዛእ። ብኸመይ ኸ ማለት ካብዚ ና ሱስ ዓለም ወፂኻ ወይ ምውፃእ ጀሚርካ ከመይ ነይሩ እዚ መጀመርያ? ብኸመይ ድሕሪ ዝተወሰነ ብሬክ ተመሊስና ክች ኢልና እኒኤና። ኣብ ዘላን ስፓት እኒኤና። ዘላን ስፓት መፂኹም ናኩሉ ግዜ ኣብ ጎንና ኮይኖም ዝሕግዙና ስፓት እዮም። መፂኹም ቼክ ገርዎም ኢኹም። ምስ ኣዕርኽትኹም፣ ምስ ፋሚሊ፣ ምስ ኩሉ ኮይንኩም ሓሪፍ ታይም ተሕልፉሉ ገዛ እዩ። ካብ እንደገና ኣብ ካሜራ መዳይ ለለ ኣማ ፒክቸርስ እኒኤና። ኣማ ፒክቸርስ ኤኒ ካሜራ ደድየ ኢቨንትታት፣ ኩሉ ዓይነት ኢቨንትታት እኒኦኹ ኢለኩም ኣሎ። ኣብዚ ዲስክሪፕሽን እኒኦኩም እንትኑ ኣቲኹም ረእይዎ ኢኹም። ካብኡ ዝተፈላለየ ዓይነት ኢቨንትታት ዝኾን ካሜራ ደድልዮም ኢቨንትታት ክሰርሐልኩም እዩ። ካብ እንደገና ካባኹም ለለ ላይክ፣ ሰብስክራይብ፣ ሼር ኣይረሳዕ። ዘለኩም ሓሳብ ኣስተያየት ኣብዚ ኮሜንት ሴክሽን ኣፍልጡና ኢኹም። ኣይና ነርና ደቂ ዓበይቲ። ያው ስለ ና ሱስ ምናምን እናተዋጋዕና ነርና እና ድሕሪኡ መጨረሽኡ ሃመይ ኮይኑ፣ ሃመይ ኢልካ ካብ ና ሱስ ዓለም ምውፃእ ጀሚርካ ኪቧ? በቃ ካብ ና ሱስ ዓለምማ በቃ ከም ዝለሓኩኩም በቃ ሰልችዩኒ በቃ ዝኾነ ናይ መጨረሻ ዕኽኽ ዝለካ ሰዓት የለን። በቃ ከምኡ ኮይና መጨረሻ ላይ በቃ ንመጨረሻ ግዜ ዝተወስየ በቃ ረጊፀ ንዚ ጀስሪያ እዚኣ ናይ መጨረሻ ግዜ ኢለ ረጊፀያ በቃ። በቃ ድሕሪኡ እንትን ኢልካ? በቃ። ኣይኸበደካ ኢለ? ኣይኸብድ። ኣመይ ድዩ እሱ የርእስኻ ምእማን ይብለካ ኣለኹ። ቅድሚ ሕዚ 4 5 ዓመት እኮ ይብለካ ኣለኹ በቃ። ክሓድጋ እየ ይብል እሞ ናጋ ኣብ ኢደይ ሲጋራ ኣሎ። ክሓድጋ ይብል እሞስ ዝኸብደኒ ነበረ። ካብኡ ግን እዚ ዕኽኽ ክብለካ ተሎ ግንስ ቀዲሩ ይብልካስ በቃ። እዚ ዝኾነ ነገር ዝኾነ ኣዛጅ ካብ ህይወትካ ነይራ ዝኾነ ቁርፅ ትብለላ ዓይነት የለን። በቃ ማለት እዩ በቃ። ቁርፅ ትብልካ ናብ ቡና ንሱ ኢለ ሱሰኛ ኮይነ በቃ። ቡና። ናብ ቡና ሱሰኛ ኮይነ። ኣዲስ ኣበባ ሓዲግካዮ? ናብ መዓልቲ ኣዲስ ኣበባ። ኣዲስ ኣበባ ይኣኽለኒ። ኣዲስ ኣበባ። ማለት ኣዲስ ኣበባ። ድሕሪ እዚ ኩነታት? ድሕሪ ኩነታት። ሃመይ ነይሩስ? ሃመይ? ድሕሪ ሰላም፣ ቅድሚ ሰላም? ቅድሚ፣ ድሕሪ ሰላም። ድሕሪ ፕሪቶርያ ማለት እዩ። ከድና ኢለካ መላ ሒዘ እየ ከይደ ነይረ። በቃ ይሰርሕ ኣለኹ እናበልኩ ለካ ለጥፍኦ ካሊእ እዩ። ሽዑ ዝኾነ ሞያሌ ግዛዓት ዓይነት ስራሕ ጀማሚረ ነይረ። እንታይ ኢኻ ገቢ ካብ ምእታይ ግን ናጋዴ ኒኢኒ ግዛዕ እናበልካስ በቃ ዝተጥፍኦ መላስ ካሊእ እዩ። ናመንመነት ናመንመነት ተብሎ ኮነ ሰዓት ድማ ኔፓ ኮይኑ። ብራዘር ገዛ ክራይ መኽፈሊ የለ ግዛዕ ቃዛ ኮይኑ። ካብኡ መፅአ ናብዚ ኣብዚ ይሪኦም ኣለኹ ፌሰናና ገዛ ደስ በቃ። ከምዛ ለልካ ወይ ኣፈኪረ ግዛዕ ተለይተጅረ ይምለስ ግዛዕ ዓይነት። ካብኡ ለለ በቃ ቅርሺ ንማዘር ሰብ ተሃብናዮ ደስ ጥቕሚ የብሉ ዝቆልዓ ዓይነት ወግዒ ማለት እዩ። በቃ ምንም ይሓስኹ ብድሕሪኡስ ናብ ዝኾነ ጀለስ እየ ከይደ። ዝኾነ ጀለስ ነይሩ ጥገና ግዛዕ ብጣዕሚ እዩ ጎበዝ። ንዓ ግዛዕ ኢሉ ከይደ ጥገና ተማሂረ ምስኡ 2 ወርሒ ግዛዕ ርእየ ምስኡ ጥገና በቃ ብኮንፊደንስ ተቆፂረ ወድነይ በቃ ዜሮ ማለት እዩ። 5 ሳንቲም የብሉ ጅባይ ብኮንፊደንስ ተቆፂረ ናበልኩ በቃ ነገራት ተሳኪዑ በቃ ጥገና ብስነ ስርዓት ምስራሕ ጀሚረ። ስራሕ እናሰራሕኩ ላይፍ ምቕፃል ጀሚረ ማለት እዩ። ድሕሪ ሱስ ግን ሃመይ ነይሩ ኣብ ውዕሎ ግዛዕ ሃመይ ተቐይሱ እዩ መቸስ? ኣይተቐየሰ እኒአው እዮም ጀለሳት እኒአው እዮም ግን ኣነ በቃ ከትከት እየ በቃ። ምንም ወርካ ኣቲ ይወፅእ ገዛ እየ ኣቲ ድርም በቃ ዝኾነ ዝጨብሲ ገታቲረ በቃ ኩሉ ሙሉ ማለት እዩ። በቃ ዝኾነ ደኒ በቃ ዝኾነ ኩሉ ነገር ሓዲግካስ ሓድሽ መንገዲ በቃ ከምኡ ማለት እዩ። ግን ኣይኸበደካይ ምስኦም ንባዕልካ እሶም? ኣይኸብድ ውሽጥኻ ተኣሚንካዮ ምንም ዝኸብድ ነገር የለን። ኣንለሰ ኩሉ ሻዕ ኢሉ እዛ ትውሶስ ኢኻ ግዛዕ ትበሃል። በቃ ሳክሲ እዩ በቃ። እወ፣ ንባዕልኻ ክውሶስ እየ ኢልካ ተኣሚንካዮ ትውሶስ ኢኻ። እንታይ ድመስልካ ናጋ ክሓድጎ እየ ኢልካሲ ግን ሎማዓንትስ ብደቃ ናጋ ክሓድጎ እዮም ሎማዓንቲ እስቲ ብደንቢ ኢልካ ተጨይስካ ኣይትሓድጎ የድል። በቃ ሕዚ ለስ እዛ ድሌትስ እኒኣ እያ። ናጋ ንከይትመፅእስ ሎማዓንቲ በቃ ፓካ ክትውድእ ትኽእል ኢኻ ማለት እዩ። በቃ ኣብዛ ሰዓት እዚኣ ግን እናጨስኻ ነይርካስ ባይ ብስሩ ዛልኻ ረጊፅካ ትኸድ ግንስ በቃ። ስለዚ በቃ ኣብ ርእስኻ እዩ ነይሩ ጨዋታ ማለት። በቃ ኣብ ርእስኻ እዩ። ክሓድጎ እየ ተልካስ ትክክል እያ። ምንም ዘይትሓድገሉ እንትንስ የለን። እዚ ስራሕ፣ ድሕሪ እዚ ስራሕ ገለ ሃመይ ጀሚርካ? ኑሮ ኣዲስ ኣበባ ሃመይ? መቸም ምስ እስኻና ስታንድኻ፣ ስታንድኻ ወዲ በሽር ለን እዮ። ስታንደይ እንድኻ ትብሎ። ብሓደ ድዩ ላይፍ ሃመይ? በይንኻ ዲኻ ተኻሪኻ? ሃመይ ነይሩ ላይፍ? ኑሮ ሃመይ እኒኦ? በቃ ኣዲስ ኣበባ ኑሮ ሃመይ? ምስ በሽር፣ ኣነ በሽር እየ ድብሎ። ምስኡ ብሓደ ኢና ንነብር፣ መኖርያና ብሓደ እዩ። ያው እንታይ እሞ ክብለኩም፣ በቃ እሱ ለተፍተፍ ይብል እዩ፣ ኣነ ለተፍተፍ ይብል እየ። ግንስ እዛ ናብራናስ በቃ ካብ ምእካሊ ካብ ገዛ ክራይስ ኣይትሓልፍ። በቃ እዛ ትሰርሓ ስራሕስ ወጣትኻ ወጣትኻ ዝኾነ በቃ ደገ በሊዐ፣ ደገ እንትን ማይ ሰትየ፣ ደገ ዝኾነ ቡና ኢለ ግዛዕ ኢልካስ እዛ ተእትያ ገቢስ ዜሩ ዜሩስ የላይዋ። እዛ መዓልታዊ ናይ ጥገና ስራሕ ለለ ህመይ ድዩ መሲልካ? ሎማዓንቲ ሓሪፍ ትዓፂ ትኽእል ኢኻ። ናጋለ ጥራሕኻ ሰሙን ግዛዕ ለለ ምንም ስራሕ ለለ ክውዕል ይኽእል እዩ። ግን ዜሩ ዜሩ መዓልታዊ ገቢስ እኒኤካ እዩ። መዓልታዊ ነገር ለለ እንታይ ችግር እኒኦ ከግንዮ እየ እናበልካ ይምዝመዝ እዩ። ተረዲእካ? ዝኾነ ነገር ዝኾነ ነገር ይወፅእስ ተቀማጭስ የለን። ተቀማጭ ኢና ብኡ ብኡ ኢና ነንፀርፅር ነርና። ሰብ ከምዚ ክርእየኒ ተሎ ሕዚ ብጣዕሚ ፅጉም ግዛዕ ገይሩ ኢለ ሓሰብ ባይዘወይ። ፀርፅር ግዛዕ ክብል ተለኹ በቃ ናብ ማን ዝቸገረኒ ግዛዕ ዝመስሎ ነይሩ። መስከረም 1 ሓድሽ ዓመት እያ እዛ ቪድዮ፣ እዛ ኣካውንት ተጀሚራ። ኮፍ ኢልና ኣነ በሽሪ ደርሆ ሓሪድና ግዛዕ። በሽር ባይዘወይ ደርሆ ብጣዕሚ እዩ ዝሰርሕ። ኣረ እዩ ጎዝ። ደርሆ ብጣዕሚ እዩ ጎዝ። በቃ ዝኾነ ተመጫ ደርሆ ኢና ንብል። በቃ በሽር ብጣዕሚ እዩ ዝሰርሕ። ካብኡ ስራርሕና ኣካኪልና ግዛዕስ ንእሽተይ ጨባቢሽና ኣብዚ ዳጎሬትና ጨብሱ ግዛዕ ኢሎም እናጨባቢሽና ወፂና። ናብ ንኸዶ የብልና ይከውን። በቃ ዝነበራና መላስ ንደርሆ፣ ንእንጀራ፣ ንግዛዕ፣ ንግዛዕ፣ ንቤትና ምስ ተወደኤና በቃ ምንም የብልና። ካብኡ እዚ ጀለሳት ደዊሎም ምስ ንጭብስ ኣለና፣ ከምዚ እዮም፣ እዚኦም ዝግዛዕ ነበርና። በቃ እዛ ቪድዮ ኣተላ ከምዚኣ ኢሉ በሽር ምንፅርፃር ጀሚረ በቃ። ነዞም ዛና መጅብ፣ እዛ ፋሚሊ ኹም ኾንኩም እሰይ ትደውልና፣ በቃ ኣውደ ዓመት እየስ ይትውልና ግዛዕ። ትክክል። በቃ ፍትሑና ግዛዕ ነይራ፣ በቃ እንፀርፂርና። የተረየ ለዛውም ብዙሕ። ካብኡስ ሰብስ ዝኾነ እንትን ኢሉ ደዊሉ ካብዚዋ፣ ባ ድሕሪ ሕዚ ኣይንድውለልኩም እዩ ግዛዕ ግዛዕ ኢሎምና ጀለሳት። ባ በቃ ሓሪፎም ዝተኾይኑ ማ ንስራሕ ንስራሕ ግዛዕ ተባሂሉ። ካብኡ ካብዚ እናደወሉ መላልና ጭቕጭቑና። በቃ ዝኾነ ኣይድያ ምእላሽ እየ በቃ። እስኻ ትናገሮ ነገር መለ፣ እስኻ ተንፀርፅረሉ ነገር በቃ ኣነ ይሰርሖ። ትክክል። ረዲእካ እስኻ ሕዚ ብገዛ ኪራይ ፀርፀር እናበልካ ተርእየካ መንገዲ ብገዛ ኪራይ ይሰርሕ ኸይዳ። ዝኾነ ብምግቢ ፀርፀር እናበለ ተርእየ ፀርፀር እዩ። ግን ዝለይ ሓቂ ውይ እዎ፣ ሓቂ ሓቂ፣ ሓቂ ሓቂ ማ ሓቂ እዩ ግን ናበይነይ ብቻ ሰይኮነ ናብ ኩሉ ሰብ በቃ ናብ ኣዲስ ኣበባ ለሎ ኩሎም ኣዕርኽትና ኣብዚ እንትን ለሎ ችግር እዩ እምበይስ ናበይነይ የኾነ እዩ እምበይስ ማ ሓቂ ሓቂ እያ በቃ ኩላ። ኣነ ኸ ትምችየኒ ቪድዮ እንታይ እያ ነይራ እስካዕ ሕዚ በቃ ኩሉ ግዜ ተስሓቐኒ ኣላ። ዝኾኑ ጀለሳትና እኒኦ ይድውልና እሞ ኢሎም። ካስ፣ ሃመይ እኒኣኻ ግዛዕ ኢልና እሞ ተመስገን ዳሕላ እዩ። እሞ ተጨርሰኒ። እሳለ እዛ ስራሕ ምስ ጀመርኩ የለካ ኣለኹ። ጥገና ምስ ጀመርኩ ግዛዕ በቃ። መጀመርያ መላ እናሃለካ ባይዘወይ ደዋሊኻ መዓት እዩ። መላ ትውግፍ ተለኻ ልድውለልካ የለን። ካብኡ ድሓር ስራሕ ምስ ጀማመርካ ግዛዕ ለለ እናደወሉ ከምኡ በቃ ሪሊ እሱ ልብለኻ እኒኦ። ስራሕ ጀሚሩ ምስ ተሃለ ድሕሪ ህንዳይ ደዊሎም ግዛዕስ ስራሕ ሃመይ እኒኦ ግዛዕ ይብሉኻ። ሓሪፍ እዩ በቃ እግዚኣብሔር ይመስገን ትብል ተለኻስ መዓዝ ኢኻ እሞ ትፍታሕ ትብለና ይብሉኻ። ንዓኻ ተፍታሕ ከይብል ክንፀርፅር ነይሩ እዩ። ዶፍ በቃ። ንዓ ስራሕ ግዛዕ ትሰርሕ። ለዛውም ያን ግዜ እኮ ብጣዕሚ ይረአየልና ነይሩ ብጣዕሚ፣ ቪድዮ። እንትን ኸ፣ ሽዑ ሕዚ ኣዲስ ኣበባ መብዛሕትኡ ወጣት በቃ ዝኸደሉ ሰዓት እዩ ነይሩ፣ እና ደቂ መቐለ ምናምን እና፣ በቃ ከመይ ትሪኦ ነይርካ? እዚ ኣብኡ ዝነበረ ወጣት እዚ ህይወት ከመይ ይጋፈጦ ነይሩ? ካብኡ ለዚ ኣብዚ ኮይኑ ለዝሓስቦ እና ኣብኡ ከይዱ ለግንዮ ከመይ ነይሩ? ኣብዚ ሓሲብካ ትኸዲ? በቃ ነገራት ልቀለካ ምናምን ኢሉ ይመስል ወይ በቃ ባይ ተፍተፍ ኢለ ኣይስእን እዩ ምናምን ትብል። ኣዲስ ኣበባ ማለት ከመይ ድዩ መሲልካ? ሕዚ ኣነ ንብዙሕ ደቂ መቐለ ኣብኡ ይሕሾም እየ ኢሉ። ብኸመይ መሲልካ? ካብ ካሊእ ዓዲ ልመፀ ተኮይኑ እዚ ተፍተፍ እዩ። ወዲ መቐለ ኮይኑ መቐለ ተፍተፍ ክብል ዝሓስብ ግንስ ማንም የለ። በቃ ዝተዓዘብክዎ ነገር ማለት እዩ። ኣብዚ በቃ ዝኾነ ልስራሕ ኣይመስለኝ። ሸገር ከይድኻ ተደፊኡ ይሰርሕ። ተደፊኡ ይሰርሕ። ኩሉ ነገር እያ በቃ ኣብ ርእሱ እዩ። ኣብኡ ለኸይዱ ወዲ ቱጃር ተኾይኑ ናብ ፋሚሊኡ ተኾይኑ ያው እዩ። ተረዲእካ? ፋሚሊኡ ኣብዚ ኮይኖም ዝሕግዝዎ ዓይነት ተኾይኖም ግን ዝኾነ ሰዓት ተረዲእካ ዋይ ስራሕ ኢለ ክበሃል እዩ። ተረዲእካ? ሕና ሰይ ንለኺ ግዛዕስ ክበሃል ይኽእል እዩ። ገዛ ኪራይ እኒኦ፣ ግዛዕ እኒኦ፣ ግዛዕ እኒኦ፣ እሱ ስለለሎስ ከይፈትየስ ይሰርሕ እየ። ካብዚስ ኣብኡ ይሕሾ እየ ንወዲ መቐለ፣ ተረዲእካ? ስራሕ ትፍትፍስ ይብል እዩ። ብዛዕባ መንነቱስ ይፈልጥ እዩ። ኣነ ሕዝስ ኣብ ውስጢ እትኾን ነይረ ዳ ፋሚሊ በቃ ኣብኡ ጀዝባ ኮይነ እየ ክቕፅል ነይረ። ሸገር ተለይኸን ነይረ ጀዝባ ኮይነ እየ ክቕፅል ነይረ። ሸገር ከይደ ግን እዛ መላ ወጋጊፈ ግዛዕ ምስ ተመለስኩ ኣብዚ ለፊሰን መዓዛ ግዛዕ ምስ ኮነ በቃ ኣይ እይኸ ማለት ይጅምር ንባዕልኻ፣ ተረዲእካ? ኣብቲስ ሸገር ደስ ዝለካ ነገር እንታይ መሲልካ? ንእሽተይ ተተንቀሳቐስካ መላኒ እዩ። ንእሽተይ ተተንቀሳቐስካ መላኒ እዩ። ንስኻ በርጫ ሒዝካ ኮፍ ኢለ ክውዕል እየ ተልካ ምርጫኻ እዩ። ተረዲእካዮ? እንድሕር ዋላ እዛ በርጫ ሒዝካ ተፍተፍ ክብል እየ ተልካ ግንስ ዝኾነ በቃ ዝኾነት ንእሽተይ ነገር ንልኾነ ሰብ ዝኾነ ነገር ኣርኢኻዮ ለስ ቅርሽኻ ትብለሉ ዓዲ እዩ። ብነፃነት ማለት እዩ። ምስቓቕ ግዛዕ ዝበሃል የለን። ንእሽተይ ነገር ገይርካሉስ ሃ ትብል ትኽእል ኢኻ። በቃ ማንም ሕዚ ጀለሳት እኒኦ ናብ ዝኾነ ቦታ ንዓናይ እንተኢሎምንስ መጀመርያስ ትፈራረሞም ኢኻ ዳርጋ። ኣብዚ ሕዚ ምሳኻ ተኸይደስ ትብሎ ኢኻ። ኣብዚ ኮፍ እንተኢለ ምሳሕ ክመስሕ እየ፣ ናብ ምሳሕ ክሰርሕ እየ፣ ናብ ምሸት ናብ ድራር ክሰርሕ እየ፣ ኩላ ትሽፍነለይ ዶ ትብሎ። እወ ተኢልካ ተካይዶ ኢኻ፣ ተለይኮይኑ ተገምጠል ኢኻ ትብሎ፣ ከዳ ዓርከይ። ለማፀካ ምፍላጥ ማለት እዩ። በቃ፣ ነገራትስ ትርዲእካ ድዩ? ብዙ ቆብሊልካ ውዒልካስ ናብ ድራር ናብ ምሳሕ ይብልካ። የብልካ እዩ። እወ። ግን ወዲ ሃፍታም ተለይኮንካ ማለተይስ ኣብኡ ኸይድካ ተፍተፍ ትብል ተኾንካ ሸገር እዩ ዝበልፅ። ኣብኡ ለፋሚሊ እኒኤካ ተኾይኑ፣ ባዕሎም እናለኣኹ ገዛ ከይሓዝሆም እውን እኒአው ጀለሳትና። ለውጢ የብሉ እዩ። ተረዲእካ ድዩ? 4 3 ዓመት ኮፍ ልበሉ ጀለሳትና ፈልጥ እየ ኣነ። መላ ይለኣኸሎም። በቃ ፋሚሊ ኩሉ ነገር ዝገብረሎም፣ ሓሪፍ ገዛ እኒኦም፣ ሓሪፍ እዮም ደቅሉ፣ ሓሪፍ እዮም ለብሶም፣ ኬፎም እዮም ይጭብሱ ግዛዕ። ተረዲእካ? ስራሕ ስራሕ ስለተለኻ ሰዓት ስሱለ ዝዲሳ ትሰርሖ ስራሕስ ንዕኡስ ምንም ማለት ይኾን እዩ። ተረዲእካዮ? ሓቁ ኢለ ዝስኻ ለፋዕ ትብሎ ኣለኻ እኮ ናይ ፍርቂ እኮ ኣይተግሊ። ብራዘር ናይ ገዛ ክራይካ ሸፊንካስ እኩላኻ ኣኪልካ ኢኻ ትድቅስ እምበይስ ዝኹሉ ለፋዕ ኢልካ ሰሙ ክዳን ትቕይር ከምኡ ትጭብስ በብመዓልቲ ብራዘር። እሱ ግን ኮፍ ኢሉ ስለ ለግነሎ ምንም ኣይመስልን። እወ፣ ሃማይ ኢሉ ኮፍ ትብል ተሎማ ካብዛ ኮምፎርት ዞን እሳ ትወፅእ ትደሊ። እወ፣ እዞም ከምኡ ዓይነት ለለ ናይ ትሰዶም እኒኤካ መሲልካ ብተኸኣለ መጠን ፋሚሊ ደገ ከውፅኦም ክኽእል እኒኦ። ኣዲስ ኣበባ ለያ ለውጢ የብሉ። በቃ ሃማ ዓይነት ናብራ እዮም ዝነብሩ። ተረዲእካ? ንወለዲ ምብዝባዝ እዩ እምበይ ለውጢ ስለለይብሉ ንዖም ለን ደገ ትልእኾም ደገ ተፍተፍ ክብሉ እዮም ከይፈትዉ። እዚ እንትንኻ ኣብዚ ንኣብነትስ ኣብዚ ቪድዮታትካ ምናምን ለበዝሕ ኣብ ቲክቶክ ምናምን ፖስት ትገብሮ ቪድዮታት ምናምን ትሰርሖ ተለኻስ ዝኾነ ከምዚ በቃ ምንፅርፃር ነገር እዩ። እዚ እንትን ካብ ከመይ እንትን እዞም ሰባት ኣብዚ እኒኦ ኮይኖም ኣዕርኽትኻ ነበሩ ኣብዚ ብዛዕባ ከመይ እንታይ ይብሉኻ? እንታይ ኣስብኻ ትንፀርፅር? እዚኣ እኮ ናይ ትግራዋይ ፀባይ እኮ እያ። በተለይ መጀመርያ ከባቢ ብጣዕሚ እዮም ከዳኽሙኻ ዝምክሩ። መጀመርያ ከባቢ ሰብ ከዳኽመካ እዩ ዝምክር ማንም ማለት እዩ። በቃ ዋላ ዝጀለስካሲ ፀሊእካ ዋላ ይኹንስ ተረዲእካ እዛ ታርባ እኒኣ እያ። በቃ እዛ ምድኻም ግዛዕ ዝኾነ ለውጢ ተርእዮም ተለኻ ሕዚስ ካብ 10,000 ግዛዕ ምስ ኣተና በቃ ፀማማት ኢና ኮይና ባይ ግዛዕ ሰሚዕናክ እንዲና 10,000 ሰብ እኮ እዩ ዝኽተለኒ እንታይ ግዛዕ ሙርትሕ ዘለና። መጀመርያ ግን የዳኽሙኻ በርግጥ ተትፃወርክዮም ግንስ ምንም ኣይኮኑን። ካብ ኣዲስ ኣበባ ብጣዕሚ ዝተምሃርካዮ ዓብዪ ትምህርቲ ናብ ኣዲስ ኣበባ ዝነበረካ ላይፍ ማለት እዩ። ዋ ስራሕ እዮም ለኽብር ብራዘር። ስራሕ በቃ ትኽክለኛ ወጣት ኮይኑሲ ካብ 25 እስከ በቃ ካብ 20ታት እስከ 30ታት ለሎስ ብጣዕሚ ክውጥር ከም ዘለዎ ዝለባኸኽዎ ግዜ ለስ ኣነ ብጣዕሚ ለደንፈኒ ብሓቂ። ሕዚ ለኮ ገና ንጅምር ይጅምር ኣለኹ እምበይ እኮ ስራሕ ናብ ስራሕ ዓለም ብጣዕሚ ኣተኹ ተረዲእካ። ግንስ ዝሕዚ ዘለኽዎ ደረጃ ቅድሚ 4 5 ዓመት ተትኾን ነይሩሲ ሕዚ ኣበይ ምበፃሕኩ ነይረ ኣነ። በቃ ኢትስ ኦብቪየስ እኮ ሕዚ ንኣብነትስ ኣብ 20 ኣብ 30 ዓመታትካ ክትሰርሖ ዝግበአካ ነገር ብለይ ምስራሕካ እኮ ኣብዚ 40 50 ትኾን ተለካ እዩ ዋጋ ዝኽፍለካ። ምክንያቱ እዚ ኢነርጂ ዝለለካ ሞቲቭ ምናምን ኣብዚ 40 50 ከምዚ 20 30 ነበርካ እዩ ተምፅኦ ይትኽእል እዩ። እና ኣብዚ 20 30 ሃለካ በቃ ዙ ፓስ ተረዲእካ ዙ ማትሪክስ ተረዲእካ ከመይ ትወፅእ ከም ዘለካ ካብዚ ነገር እሱ ወሳኒ ነገር ይመስለኒ። እና ኣብ ዳሕና ግዜ ስለዝነቃሕካ ካብዚ ሱስ ምናምን ለ ለዛውም ንና ትግራይ ወጣት እኮ እዚ ጦርነት ቀቲልና እምበይ እኮ ስሕሰብ ወዲ ሕዚ ብባዕልኹም ሲ እዚ ጦርነት እዚ ተለይ ይህሉ ነይሩስ እዚ ጦርነት እዚ ተለይ ይግበር ነይሩስ ብፌስቡክ ዝኾነ ፌመስ ፌመስ ግዛዕ ዝበሃለሉ ሰዓት እዩ ነይርዎ። ኣብዚ ሰዓት ቲክቶክ ተጀሚሩ እዩ ነይሩስ ብሮድካስት ሱስ ጦርነት ተለይ ይህሉ ብሮድካስት እዚ ኣብዚ ሰዓት ተጀሚሩ ተትኾን ነይሩስ ብጣዕሚ። ኣበይ ክብጻሕ ነይሩ ሕሰብ። ብጣዕሚ። እና ለምንም ግዜ እንደገና የረፈደ ፋይሉ ዝኾነ ህንድዚ ግዜ ይቃጺለ፣ ኦኬ፣ ዕድመ እኮ ጠፊኡ እዩ፣ ምንም ልብሉ ሰባት ስለለለው እዩ። እና ሃመት ረፊዱ እዩ ዶ ትብል? ኣይረፈደን። ኖርማሊ። ይረፍደካ ዲኻ? ኣብ ዝኾነ ግዜ? ብኸምኡ ልሓስብ ሰብ ሲ፣ እዋ። ሕዚ ዶ 17 ዓመት ኮይኑ ሱስ ጀሚሩስ ኣብ 35፣ ሕዚ 35 ዓመት ለሎ ሰብስ፣ ኣነ እኮ ዓሰርተ ምናምን ዓመት ኣብ ሱስ ኣሕሊፈ እየ ኢሉ ረፊድኒ ክብል ይኽእል ዶ? ሕዚ ብኸመይ ዲኻ ትሓስቦ መሲልካ? ሕዚ እነ ፋዘር ግዛዕ ሕዚ ትሪኦም እንተለኻ ረፊድኒ ኣይብሉ፣ ተረዲእካ? ተመስገን እዮም ዝብሉ። ቢያንስ ወሊዶም እዮም የዕብዩና ኣለዉ ግዛዕ። ብኸምኦም ዓይነት ትሪኦ እንተለኻ ተመስገን ኢኻ ትብል። ቢያንስ እኮ ካብ ሕዚ እንድሓር ሰሪሕካ እኮ ከምኦም ዓይነት ኑሮ እኮ ትነብር ኢኻ። ኣይረፍዲ፣ ተረዲእካ? ዋላ ካብ 30 ዓመትካ ጀሚርካ ሰሪሕካስ ከምኡ ዓይነት ኑሮስ ትነብር ኢኻ። ግን ሳክሰስ ዝትደልዮ ዓይነት ሰብ ንምዃን ግንሲ ይረፍደካ እዩ እንድሕር ቀልጢፍካ ለይነቃሕካ። ወድነይ ድሕሪ 35 ዓመትስ ሃፍታም ክኾን እየ ተልካስ ወይ ዝኾነ ኣቋራጭ ትጥቀም ኔርካ ወይ ግዛዕ እምበይ ዝሰሪሐ ግዛዕስ ክረፍደካ ይኽእል እዩ ወድነይ ይብል ብሃማን፣ ተረዲእካ? ግን ሃም ኖርማል ኢትዮጵያዊ በቃ ሃም ኖርማል ናይና ወሊድኻ ግዛዕ ኣብ ገዛ ኪራይ ውላድኻ ንምንባር ግዛዕ ግን ዝትደልዩ ህይወት ንምምፃእ ክረፍደካ፣ እዋ። ኖርማል ተረጋጊዕካ ኑሮ ንምንባር ምንባርስ ኣይኸብደካ፣ ኣይረፍደካ። እና ቲክቶክ፣ እስቲ ብቲክቶክ እንታይ ትሓስብ ኣለኻ? ዝኾነ ቪድዮ ይርእየልካ ነይረ፣ ምንቅስቃሳዊ ንኣካውንተይ ዝኾነ ዝተሓዋወርና ገለ ዛልካ ነይርካ። እዋ። ሃመይ ነርና ቲክቶክ እንቅስቃሴ? ብሲሪየስ ድኻ ሒዝካ ኔርካ ሃመይ? ብሲሪየስ ድየ ሒዘዮ? ኣነ ግራ ኢለ ኣትዩኒ። ግን ብሲሪየስ ከይሕዞ ዝገበረኒ እንታይ ድዩ መሲልካ? ትግራዋይማ ብምንፅርፃር ኣድቨርት ዝስራሕ ግዛዕ ይመስሎ። በቃ ኣነስ ከንፀርፅረሉ ብቻ እዩ ደስ ዝብሎ እምበይ ዝኾነ ናይ ስራሕቲ ነገራትስ ችግር ችግር ኢና የልልእ። ችግር ችግር እኮ፣ ኣረ ብዛዕባ እዚ ስራሕ ግዛዕ ይብለካ። ሕዚ ብዛዕባ መብራህቲ ክልተ መዓልቲ ብዛዕባ መብራህቲ ይብለካ። ብዛዕባ ግዛዕ ይብለካ። ብዛዕባ ጥዑይ ነገራት ግን ኣይዋጋዕ። ብዛዕባ ኣድቨርት ሕዚ ይድውሉልካ እኮ እዮም። ከምዞም ዝሓሲብና ግዛዕ ይብሉኻ እሞ ፒሳይ ግዛዕ ትብሎም የለውን። ስልኩ ኣይድውሉ ብድሕሪ ይድውሉልካ የዋግዑኻ ካብኡ ኣይድውሉ። እና ያው ብሲሪየስ ሒዘዮ እየ ኢለ ይሓስብ። ተተስርሑና ግን ይብል በዚ ኣጋጣሚ ዋ ሃፍቱምና ዋ ድኽነት በቀና ዋ። ተሓጋገዝ እዩ። ተወሰነ መንገዲ መፂና እኒና እሞ ኣዎ፣ ዝለዓል ለለስ እዎ። በቃ እንትን እዩ ግን ልመስለና ኣነ፣ እዚ ና ሶሻል ሚድያ ኣጠቃቅማና ና ትግራይማ ዝኾነ ሃምዙ ፍርቂ ፓርቱ ለ ሕስድና ነገር ለሓዘ እዩ፣ ካብ ለለ ኣብ ምትሕብባር ለ ለይተደረኸ ነገር እዩ። ሕዚ ኣስተውዒልካ ተኾንካ እኮ ማለት እዩ፣ ዝኾነ ወይ ምፅራፍ ወይ ከምዚ ናይ ምንፅርፃር ግዛዕ ሓሪፍ ይረአ እሞስ ዋላ ና ካሊእ ሰብ ማለት እዩ፣ ንካሊእ ዝሰርሕዎ ነገር ሓሪፍ ይረአ እሞስ ኣድቨርት ትኾን ተላስ ልሞተ እዩ ቪው፣ ላይኩ ልሞተ እዩ ግዛዕ። ንምንታይ እዩ ኣነ ግራ ኢላትኒ። ለይብልኩም መስለኒ ቲክቶከራት ኣነ። ኖ፣ ቲክቶከራት ብቻ። ኣድቨርት ክለቅቕ ተሎስ ሪፖስት ምግባር፣ ሼር ምግባር ለለ፣ ሃምዚ ሕዚ ኣዲስ ኣበባ ትሪኦም ተለካ እኮ ሓደ ና ኣድቨርት ተኮይኑ በቃ ኩሎም እዮም ሪፖስት ዝገብሩ። ዝኾነ ጀማ እኒኦ እሞ ኩሎም ሲ ተሓጋገዙ እዮም። ኣብዚ ግን የለይ። ሕዚ ኖቫ ዝኾነ እንትን ሰሪሑስ በይኑ እዩ ከውፅኣ ልምክር ወይ ኣዕርክቱ ወይ ጀለሰቱ፣ እዮም። ንሶም ለለ 100 200 እኒኦ ኣይትወፂ ቪው ይትረአ። እንታይ ድዩ መሲልካ? እዋ፣ በተለይ ኣብ ትግራይ ደፊእኻ ተለይወፅኻ ዝኾነ እይታ ተለይሃሊካ ሰብ ኣይገብረልካ። ተረዲእካ? እንድሕር ሕዚ ንሕናስ ድሕሪ 20 ግዛዕ እዩ ሪፖስት ሰብ ጀሚሩና። እምበይ መጀመርያስ ዳርጋ ባዕልኻ ኢኻ ተግብር ነገርካ። ባይ ገይር ደይ እዞም ጀለሳትካ ማለት እዩ። ዳሓረ ዳሓረ ግን እንትና ኾንካ ብለኸርካ ሕስድና ድዩ ትብሎ እንድዒ ባህሪ ድዩ ኣነ ግራ ኢላ ኣትየኒ። ናይ ትግራዋይነት ዶ ይኹን ኣብ ደምና ዘሎ ነገር መሲሉ ይስምዓኒ ሕዚ ሕዚ ኣነ። ተዳልኻ እዛ ብቐዳማይ እግዚኣብሔር ተፈቒዱስ ቀጻሊ ሰሙን ፎሎ ኣብ ዝኾነ ቪድዮስ ሓደ እንታይ ኢሉ ኮመንት ገይሩስ በቃ ሓሪፍ ስራሕ ድሕር ፈጣሪ ፈቒዱስ ቀጻሊ ሰሙን ፎሎ ክገብረካ እየ። ኣብዛና ዘርኡ ዲኹም ኢሉ? ኣብ ዝኾነ ኮመንት ባና ዝኾነ ሰብ ኢና ሕዚ ሰብ ስሮ የደ ሸዓ ፎሎ ክህላ ከኣለስ ፈጣሪ ተፈቒዱስ ቀጻሊ ሰሙን ፎሎ። ሰሙን በቃ። ናዘሩ ግን ናዘሩ ልዕልኻስ ዝኾነ ናዘሩ ዝሰራሕካ ቪድዮ ነይሩ። ኣቐራ ግዜ። ኣቐራ ግዜ እንደም መዓት ሰብ እዩ ኮሜንት ጽሒፉ ኣነ ለባዕሉስ እናረኣኽዎ ነይረ። ሕዚ እዛ ቪድዮ ሳ ሪኢኹማ ተኾንኩምስ ሕስድስ ኣብ ምንታይ እያ ባሕቲ? ኣነስ ጠይቐዮ እየዎ። ጠይቐ ተረዲእካ ዘርኡስ ይሕመ እዩ ትብል። እዎ፣ እዎ፣ ግዴታ እዩ። ዜር ዜር ግስ ይሕመ እዩ ሲ ኣነስ ከም ብቐልደም ሲለስ ጠይቐ እዩ ተረዲእካ። ሰበይስ ሓሳድ ተገዲሽካ ግዛዕ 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 ግዛዕ። ዋ ኣነ እኮ ብዛዕባኡ እኮ ጠይቐ ተረዲእካ። እሱ ክጥየቐሉ ግብኦ ጥያቄ ጠይቐ። ንስኻ መን ኢኻ መልሲ ትብል? ካብ ኮሜንት ኣይኻ ዘሩ ዲኻ? ብስሩ ለለ ዝዓብዩ ችግር እኮ እዞም ሃፋትም ዝበሃሉስ ዝመስመሮም እኮ ኣይናገሩ። ኣይናገሩ። That's why ሕዚ መስመሩ ዝተናገር ነይሩ፣ ክንደይ ወጣት ሞቲቬት ገብር ነይሩ። ብጣዕሚ። ክንደይ ወጣት ናብ ስራሕ እንትን ክብል ነይሩ። ኣነ ሕዚ ኣነስ ዝመስለና ጥያቄ ጠይቀ በቃ። ትክክለኛ ጥያቄ ጠይቀ ጠይቀ። ኣነ ካብኡ ህዝቢ ግን በቃ ጫው ጫው ኢሉ በቃ ኣትዩስ ሓሳድ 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 ዋና እስቲ ሓቂስ ና ዘሩ ሃፍትሲ የኾነ ኣነ ሓደ ሓሲደዮስ ሙሉእ ትግራይ ትትሕስዶስ ነቕለ ኢሉ ሃፍቲ ኮይኑ ድሕር። ልገረመን ለለ ና ዘርኡ ልገረመን ለለስ ኣብ ዝኾነ ላዋግዕ እናሰማዕኩስ ብ8 ቅርሽስ ምኒዋለ ሰሪሐ እየ ኢልና። ዘርኡ ተበዚሓስ 40 45 እዩ ተገበረ። ዕድሚኡ እኮ እዩ። እዋ፣ ካብስ ሕሰቦ ኒጋ። እንደ ብቻ መዓዝ እዩ ሰሪሑ፣ መዓዝ እዩ ዛ ሰሪሑ ከም ልውጥ ለለላ ፓዝም ነገረናስ ንሕና ልዶ ሳክስ ሳክስ ብጣዕሚ እዩ ዝበዝሕ። By the way፣ ሃፍታም ክኾን ተሎ ሎሚ ሸይጠ ኢለካ። እንቋቑሖ ሸይጠ። እንቋቑሖ ሸይጠ እዩ እምበይስ፣ እዛ ቡቲሻ ግልገበራ፣ እዛ ለኾነ ሃፈፍ ለበላ ግዛዕስ ኣይናገርን። ሓቂ ንምንጋር ዝበዝሕ ትግራዋይ ሃፍታም ሆሞ እዩ፣ ወይ ኮንትሮ እዩ፣ ሻቂ እዩ፣ ወይ ለኾነ በቃ ምስ መንግስቲ ንክኪ ለለዎ እዩ፣ ግዛዕ ግዛዕ እዩ ዝበዝሕ። እና ኣነ ከም ጥያቄ እየ ጠይቐ። እንደውም ካልኣይ እኮ ቪድዮ ሰሪሕካላ ነርካ ኢኻ። ኣቶም ከምዚ ኮሜንት ዝፀሓፍኩምለይስ ኣዮም ቦይ ዘርኡ ኣይትድኮ። እወ፣ እወ፣ ኣሽቃዊጦም ብጣዕሚ። ከምዚ ኣብ ናይ የኩ ቪድዮ ኣትዩስ ኮመንት ኣንቢቡ ቅርሺ ይሽልሞም። ግን ብጣዕሚ ተራ ይመስለኒ እዚ ቪድዮ። I think ልዕሊ 10 ገለ ሽሕ ላይክ ነይርዎ መስለኒ። እወ፣ ናብ 300,000 ግዛዕ ተራ። ተራ እዩ፣ ያ። ግን በቃ ሰብስ እቲ ዝስምዖ እዩ ነይሩ ማለት እዩ። ዘርኡ ይመለሰለይ፣ ቅር ዝበለኒ ነገር። እዚ ቪድዮ ስራሕ። መስመር ወይ ኣዲስ ፖድካስትና። ተጋሩ ሃፋት ምስ መስመሮም ይፍልጥና። እዚ ሃፍታም ክበሃል ተሎ፣ እከለ ሃፍታም ክበሃል ተሎስ፣ ኣታ እንታይ ሰሪቑ ኢና ንብል። ሃም ባህሊ ኮይኑ። ሃም ባህሊ፣ እወ፣ ሰሪሕኻ ለፍተም ለይመስሎ ትውልዲ ይኮነ። ሕዚ ዘርኡ ክበሃል ተሎስ፣ ሕዚ ኬቢ ላብ ርእስኻ ልመፀልካስ፣ እንታይ እዩ ገይሩ? ሰሪሑ ይኮነ። ስለ ለይተናገሮ እዩ ግን። ዝኾነ ለምን በቃ ምኽንያት ውሽጥኻ ከምዚ፣ ኣይ፣ ናዘርኡ ስለ ልሕመ እዩ። ብኻሊእ ኣይንብል እዩ። ተረዲእካ? ብኻሊእ ኣይንብል እዩ። ናዘርኡ ግንስ በቃ ስለ ልሕመ እዩ ኣነ ውሽጠ ረቢሹ። ለኾነስ ስለ ልበሃል ንምፍላጥ ገብቶሻላ። ብዙሕ ግዜ ዝሰርሖ ኣነ ለ ቪድዮ ከምኡታት እዩ። ብዛዕባ ዋላ ናብ መንግስቲ እኮ እየ ዝሰርሕ። እዚ ናብ ፖለቲካ ወግእታት ለስ በቃ እዛ ትኽክል ትኽክል እየ ለዋግኣስ። ኣነ ንምጥያቕ ላክል እዩ እምበይስ። ኣይ፣ ኣብ ዓድና ለኮ ብስሩ፣ ከምዚ ዝተለመደ ይኾነ። ሃፍታም ኮይኑስ ካብ መንግስቲ ገለልተኛ፣ ካብ ፖለቲካ ገለልተኛ ዝኾነ ሃፍታምስ ኣይትርኢ። በቃ ግዴታስ ወይ ምስ ዝኾነ ንክኪ እኒአዎ እዩ። ንክኪ እኒአዎ እዩ። ወይ ደጋፊ ለይ ምዃንስ ኣይኽእሉ እዩ። በቃ ንሓደ ሳይድስ ክድግፉ እኒኦም። በቃ እቲ ሃፍትኻስ ልተተሓዘት እያ ኣብ ዝኾነ ሰዓት ከጥፍኦ ከም ዝኽእሉስ እንትን ያና የብል እዩ በርግጥ። ዳሳ ሃፍቶምስ ናይ ህዝብና መንግስቲ እዩ። ነንበይኖም ጥራሕ እዚ ሃፍቲ ዘ ናይ ህዝብና መንግስቲ ናይ ህዝብና መንግስቲ እዩ። ምስ መንግስቲ ተነኻኽኦም ለጥረይዎ ሃፍቲ ተኾይኑስ፣ ኣትሊስት ናይና ለድርሻና እሞ። ያው ተመሊስና መፂና እኒና፣ ሰብስክራይብ ምግባር ኣይትረስዑ ኢኹም፣ ላይክ ሼር ለገበሩ ኢኹም። ካብኡ ግን፣ ሕና ለ ዝለሎና ድምፂ ችግር ነስተኻኽል ለና ኢና ብልተኻእለና መጠን። ንስኹም ለለ ምስ ዝኹሉ ችግራት ስቲል ተዓጊስኩም ስለ ትርእዩና ኣለኹም ብጣዕሚ ኢና ነመስግን። ግን ሕዚ ለ ሰብስክራይብ ከይገበርኩም ትርእዩ ሰባት ብዙሓት ኢኹም እሞ ሰብስክራይብ ገበሩ ኢኹም። ኣዛና ቅድሚ ሕዚ ዝነበረት ኤፒሶድ ብዙሕ ኮመንት ተፃሒፍና ነይሩ። እሱ ርኢና ብልተኻእለና መጠን ንምስትኽኻል ንምክር ኣለና ኢና። እና ድጋሜ ንትዕግስትኩም ብጣዕሚ ኢና ነመስግን። ይኾነ ድዩ? ትኽክል እዩ፣ ትኽክል እዩ። ድምፂ ያው ንእሽተይ ረባሺ ነገር እኒአዎ እዩ፣ ባዕልና ለ ይርደአና እዩ፣ ግን በቃ ብልኻልናዮ መጠን ንክነስተኻኽሎ ንምክር ኣለና ኢና። ያው ተዓገሱና ኢና ንብል ንኽእል። ካብ ኣብዚ ስታት ለለላረናዮ፣ እዚ ሰብስክራይብ ለይገበረ ሰብ እዩ ልዕሊ 50 ፐርሰንት፣ 60 ፐርሰንት ምናምን ቪው ልገብረሉ ነርና። ሰብስክራይብ ገበሩ። ያው ምንም ሰብስክራይብ ካብ ጅባኻ ይኾነ። ምንም ሰብስክራይብ ምግባር ኣይንረስዕ ኢና። ካብ ላብ ገስትና ንምለስ ዘለና ኣለና። ዝኾነ እንትን ለኒኤካ መሲልኒ፣ ዝኾነ ሚዚክ ምናምን ለ ቀደም ለወረካዮ ግዛ ሚዚክ ምናምን ለ ነይሩ። እስቲ ብዛዕባ እዚ ሚዚክ ንገርና። ማዘ ተሰሪሑ፣ ብሃመይ ተሰሪሑ? እዋ፣ ቅድሚ ህንዲ ዓመት፣ ቅድሚ 9 ዓመት ግዛዕ እዩ ተሰሪሑ። ያው፣ ባይዘ ብጣዕሚ ጎበዝ ድምፃዊ። ድምፃዊ ኩሉ። ሪኢኹም መስክሩ ኢኹም። ሰሚዕኹም ባ። ብዙ ሰዓት ሱሲ ናብ ማን ማለት እዩ። ሰብ ንምድኻም ግዛዕ ልሙክር ግዛዕ እናበዝሐ ኮይኑ እምበር፣ ብዙ ሰዓት ሱሲ ሓሪፍ ቪው ነይሩ። ይህን ያህል ዩቲዩብ ልጓየ ሰብ ነይሩ እኮ ብዙ ሰዓት ሱሲ ይህን ያህል ኣብ ከም ዋይፋይ ግዛዕ ኣብ ኢድኻ ይነበረ ግዛዕ። ብቻ ግን ዜሮ ዜሮ ሓዲገዮ እምበይ ነይሩኒ፣ ሓንቲ ነይራትኒ ያዝ ትብል። ያዝ ትብል። ኣብ እንታይ ኢሉ ተለቐቐ? ኣድማስ። ጭራሽ ብኣድማስ እዩ ዘለቑ። እንደ ሚልዮን ከፊሎምኻ። ኣበይ እዮም? ምንም ብፐርሰንት እዩ ስምምነትና ነይሩ። ያው ከዛ ግን ኣነ ልጠየቀዮም ይፈልጥ፣ ኣዋጊዐ ይፈልጥ። ፐርሰንት እዮም ስምምዕነትና ነይሩ መጀመርያ። ያው ካልኣይ ደርፊ ምስ ሰራሕኩ ሰብኦም ምልቃቀይ ስለ ዘይቀርስ ክፀባፀበኒ እየ። ሃመይ ብዙ ደርፊ ና ምቕፃል ሓሳብ ኔካ? እዎ፣ ብጣዕሚ። በተለይ ፕሮዲስ ልገብር ነገራት ተሃልዩ፣ ፕሮዲስ ልገብር ሰብ ግዛዕ ተሃልዩ፣ ፕላነይ ክሰርሕ እዩ። ዓቕሚ ተግንየ ንባዕለይ ኢለ ንቐፃሊ ፕላነይ እሱ እዩ። ራፕ ድዩ? እንታይ ዓይነት ጀንራ ኢኻ ትደርፍ? ራፕ ይኾን በቃ ዝኾነ ስሎው ዓይነት ሙዚቃ ብጣዕሚ ይምችየኒ። ራፕ ተጋጊየ ደርፊ ባይ ዘ ወይ። ራፕ ነይሩ ደርፊ። ደርፊ ራፕ እያ። ራፕ ይባል። በቃ ሃመይ እያ እታ ማያ ትበሃል። ራፕ ይዞታ እኒአዎ ግን ከምዚ ትራፕ ነገር። እሺ፣ ዒቱ ለለ ልሊ መርከብ ገለ ልመፅሉ ግዜታት እዩ ነይሩ። ናይ ቫይብ እኒአዋ፣ ና መርከብ ቫይብስ እኒአዋ። ብጌጋ እዩ ግን ሕዚ ልመፀኩም መመፃፃ ካልእ ዓይነት ሰብ ብጌጋ። ምስ ካልኦት ኣርቲስት ከመይ ኮላብ ምናምን ምግባር ሓሳብ እኒአካ ምናምን? እወ፣ ግን ከመይ ድዩ መሲልካ፣ ኣነ ምዚ ልበልኩማ ብዙሕ ምስ ሰብ ይቀራረብ እየ። ሕዚ እየ ጀሚረ እምበይስ፣ በቃ እዞም ልቀራረቦም ሰባትስ፣ በቃ እዞም ናይና ሰባት ለለዉ፣ በቃ እዞም ኣብ ሱስ ዓለም ለለዉ እምበይስ፣ ካብ ውጭ ለለ ሰብስ ኣግንየ ኣዋጊዐ ግዛዕ ሰብ ይፈልጥ እዩ። ያው ከዚህ በኋላ ለለ ግን ይሕስብ እየ። ኣሪፍ፣ ኣሪፍ፣ ደስ በሃሊ። ኣሪፍ። እና ኬቢ እንታይ ዓይነት ሚውዚክ፣ ድሕሪ ሃመይ ዓይነት ኣልበም ና ምስራሕ እንትን እኒአካ? ኣልበም ብገላ። ኣልበም ድዩ ሲንግል? ኣልበም ሲንግል እባ። ጤርልካ ሚውዚክ እንድሕር ለቀረይስ ኢለ እኮ። ሲንግል እባ። ያው ቀዳማይ ዕያለይ ወሊድ እንዲ ሲንግል እያ፣ ካልኣይ እዩ ክኾን ሕዚ። ኣሃ፣ ወሊድካ ኢኻ? ይወልድ ኣለኹ። ኣሃ። ኣይ፣ ሓሪፍ፣ ኣብ መንገዲ እየ፣ ያው ሙዚቃ ለለ ካልኣይ ይኾን ለዚ ሲንግለይ ማለት እዩ። ተድንቆ ኣርቲስት መን እዩ? ኣማን ኪያሞ። ኣማን? ኣማን ኪያሞ። ኣማን ኪያሞ ይፈልጦ እየ፣ ብሽም እየ ዝፈልጦ እዚ ደርፊ። ኣማን ኪያሞ። እንታይ ደርፊ? ኣነ ይፈልጦ እየ። ትፈልጦ? ናይ ሰላሜዋ፣ ናይ የኔ እመቤት ይዛል። ኧረ ድምፂ፣ ኧረ ድምፂ እግዚኣብሔር። ካሊእ ሚውዚክ ኸ? ካሊእ ሚውዚክ ዝኾነ ተጫወተና፣ ዝኾነ ዝኾነ ትግርኛ ወይ ትግርኛ ነገር። ናይ ካልእ ተመቸካ ዝኾነ ድምፂ ተጫወተና ደርፊ። ደርፊ፣ ንእሽተይ፣ ንእሽተይ። ዜሮ ዜሮ ኣማን ኪያሞ እኒአዎ እዩ ብዙሕ። እስቲ ብዙሕ እኒአዎ እዩ፣ ኧረ። ኣማን ኪያሞ ኣብ ትግራይ ብዙሕ ኣይፍለጥ እዩ፣ ግን ብጣዕሚ ፌመስ ደራፊ። ካብና ትግራይ ኸ? ካብና ትግራይ፣ ካብና ትግራይ በቃ መርከብ። መርከብ? እዎ። መርከብ መጀመርያ ሓቂ ንምንጋር ብጣዕሚ ድየ ዝፀልኦ ነይረ፣ ካብኡ ግን ፀሊኤ፣ ፀሊኤ፣ ፀሊኤስ ብግዲ ፈትየ እየ። ባዮ ተመሳሳሊ እንትን እኒአና ነሎም። መጀመርያ ብጣዕሚ እዩ ዝድብረኒ ነይረ ኣነ። ካብኡስ ድሓርስ ላተመቸየኒ፣ ላተመቸየኒ፣ ላተመቸየኒ። ዝኾነ ሰዓት በቃ ኣድናቂ ኮይነ መጨረሻ። እንትና ኸ እዚ መን እዩ ታልባል ነይሩ? እዚ ከቨር ምናምን ዝሰርሕ? ካቢላ። ካቢላ። ካቢላ ኸ? ካቢላ ለይ ይመቸዮ። ካቢላ ለ ጠፊኦም እዮም እኒኦ ክልቲኦም፣ መርከብ ለየለይ ካቢላ ጥፊ ኢሎም እዮም። መርከብ ኣጋጣሚ ኣብ ካናዳ ኣካባቢ እዩ እኒኦ። መርከብ ንቕርትሬና። ሰብስክራይብ ግበር። ኣድናቒ ኢና ብጣዕሚ ኢና ካብ ትምቸየና። በተለይ እዚ ኣፍሮ ጓይላ፣ ኣፍሮ ጓይላ ዝብል ደርፊ ብጣዕሚ እዩ ዝምቸየና። ኣሪፍ እዩ። ኣነ ለ እንትና ይምቸየኒ ነይሩ ወደይ፣ ያፒ፣ ያፒ ብጣዕሚ እዩ ዝምቸየኒ። ሌጀንድ እዩ ብጣዕሚ። ባይ ዘ ወይ ያፒ እኮ ንኩሎም ዳርጋ እንትኖም እዩ እኮ። ማለትስ መጀመርያ ግዜ ዝጀመረ ቅድሚ ኩሎም እሱ እዩ። ካብኡ ለለ ብጣዕሚ ጎበዝ እዩ፣ ጠፊኡ እምበይ ሰብ እንትን እናበለ ጠፊኡ እምበይ ብጣዕሚ ጎበዝ። ካብ ንሓዚ ከምዚ ዝሰርሖስ ለይወፀ ዓይነት ኣርቲስት እዩ። እዎ፣ እዎ። ኣብዞም ንሓዚ ዘለዉ ኸ? ካብዞም ናሕዚ ያዳ። ያዳ ሳድስ። ኣረ ሕደግ። ሳድስ እና እኒ ሞሴ ግዛዕ ናይ ሞዚ፣ ያ፣ ያ። ናይ ግሩፕ ላይ OSD ማለት እዩ። OSD። OSD ኣድናቂ ኢኻ። ብጣዕሚ። OSD። ማን ይገዝ? ሻራት OSD ኢልና እኒና። ጎበዛት እዮም። ብጣዕሚ እዮም። በተለይ ካብ ናይ ጀምዓ መን ይባል? እዚ ደኾን ይኾን? ፊሊ ሜጀር። ፊሊ ሜጀር። ሕዚ ብሓደ ድዮም እኒኦ? ብሓደ እዮም፣ ብሓደ እዮም። ሕዚ ዝቆልዓ እሱ ሕዚ በቃ ጀግና ቆልዓ እዩ በቃ። ኣዲስ ለመሓላልፎ መልእኽትስ በቃ እዛ ትኽክለኛ፣ ትኽክለኛ፣ ትኽክለኛ እዩ ለመሓላልፎ። ናይ ፊሊ ሜጀር ኮ ዝኾነ ደርፊ እኒኦ፣ ታይታል ነረ ረሲዐ ርእሱ ብቻ። ዝኾነ ግዜ ኢንቪላስ ምዕና ነረ። ዝደርፍስ በቃ ብስሩ እንትን ቶኑ ምናምን ሰምዖ ተለሃስ ብስሩ በቃ ብጣዕሚ ጎበዝ። እሱ ጎበዝ ብጣዕሚ ለመሓላልፎ መልእኽቲ ክትጸልእ ህዝቢ ንስዕር ተደልዩ ግዛዕ ህዝቢ በቃ እንደ ግጥሚ ምናምን ትጽሕፍ ዶ ባዕልኻ ከመይ? ብጣዕሚ። ትምሰጥ ኢኻ? ብጣዕሚ ግጥሚ ብጣዕሚ እየ ዝጽሕፍ። ሓደ ኣርቲስት ኮይኑ ለባ ኣትሊስት ውሽጡ ዝገልጸሉ ባዕሉ ተጻሒፉ። ብስሩ በተለይ ራፕ ምናምን ከምዙ ናይኻ ትደልዮ ዓይነት ለምናምን ትኾይኑ። ግን ችግሩ እንታይ ኮይኑ ኣነ ትግርኛ ብዙሕ ይኽእል ላዕወ ኩሉ ያፍቱ ስለዝኾነ ትረዲእካ ይኽእል እኮ እየ ማለተስ ይጽሕፍ እየ ግን ከምዚ ትግራዋይ ገጣሚስ ክገጥም ይኽእል እዩ። ትደልዮ ቃላት ቅኔታት እኒኦ ዝኾነ ትደልዮ ብኸመይ ቃልስ ክናገራ ትብል ዛዕስ ኣነስ ብትግርኛ ይህንያን ኣምሓርኛ ብዙሕ ዝያዝ ዝብለኩም ኣምሓርኛ እኮ ያዞ ያዝ እንታይ ማለት እዩ? ያዝ ያዝ ድዩ? ኣነ እኮ በቃ ሓዝ። ካሊእ ብካሊእ በቃ እንትን ኢለ። ሰፈር ሓደ እኮ ይስ ዞም ኣኽላዊ ኸጊና ኣበይ ኢሉ ያዝ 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 እዞም ያዘው ድዮም በሃሉ ካኻ እዮም ወሲዶማ ትሕመ። ባይዘ ዝኸምኡ ለለን ቆልዓ ደራፊ ኮይኑ እዩ። ስለዚ ዝተውፅእ ተባሂሉ እኒኦ ሕዚ ክሰምዓ እየ። ክሰምዓ እየ። ክመፀካ እየ ነገር። ደስ በሃሊ። So ሕዚ ካብ ኣዲስ ህንደይ ፀኒሕካ ሞ ነርካ ኣዲስ? 3 ዓመት። 3 ዓመት፣ ድሕርና 3 ዓመት ዝተፈለየ በቃ ኤክስፒሪየንስ ጌርካሉ መፃኻ ጆርኒ ሕዚ ናብ መቐለ ተመሊስካ እኒኻ። መቐለ ስራሕ እንታይ እያ ዝኾነ ቪድዮ ሰሪሑ ነይሩ። ንኣዲስ ኣበባ ኑሮ እንትን ኣቢልናስ ናብ መቐለ ለለ ጭራሽ ከምዚ ኢሉ ገብር። ፀሓይ ለተሓዊሱ። ነገሩ ኣብ ጉንበት ኣካባቢ ኢኻ መፂኻ፣ ፀሓይ ሰዓት እሱ በስመ ኣብ ፀሓይ መቐለ ከምኡ ኮይና ሪኣ ይፈልጥ እያ። ብጣዕሚ ብጣዕሚ። ብጣዕሚ ሓዊ ኮይና ፀኒሓት ነብሲ ሰዓት እሱ በስመ ኣብ። እስቲ መቐለ ከመይ ትሪኣ? በቃ ድሕሪ ጦርነት ከመይ እያ እኒኣ? በቃ ድባባ ከመይ እኒኦ መቐለ? ዝተዓዘብክዎ ነገር ድባቡ ሓሪፍ እዩ። በተለይ ኣብ ወጣት ኩሉ ዝኾነ ሰልችይዎ እዩ። በቃ እዚ ናብ ኮፍ ላይፍ ሰልችይዎ ስለኾነ በቃ ኩሉስ ናብ ቢዝነስስ ክሙክርስ ይደሊ እዩ። ከም ሓሳብ ኩሉ ተዋግዖ ተለኻስ ኣነ እኮ ከምዚ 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 ይሓስብ ነይረ ይብለካ። ፕላን እኒአዎ እዩ ኩሉ። እንታይ ኮንካ ግዛዕ ትብሎ ተለኻስ እቲ ኮንዲሽን ድዩ እሞ ለፍርሐካ ግዛዕ ይብለካ። ሓቁ እዩ። ዝኾነ ነገር ንምኽፋት ሕዚ ተረዲእካ ብዛዕባ ናጋስ የጨንቐካ እዩ። ብዚ ሕዚ ትግራይ ለለቶ ኮንዲሽን ለለ ብዛዕባ ናጋ ፕላን ምግባር ከቢድ እዩ። በቃ ሎማዓንቲ ሎማዓንቲ ኢኻ እምበይ ናጋስ በረኻ ዲኻ ትኸድ ትሞት ዲኻ ትእሰር ዲኻ ኣይዝፍለጥ እዩ። ዝሓስካላ የለ። በተለይ ኣብዚ ከማና ስኢልካ ኣቲኻ ዊጥዊጥ ትብል ተኾንካ ፖለቲካ ግዛዕ ዓይነትስ ዝኾነ ኣይተውፅኦ ፕላን ናጋ ሸገር ትኾን ትኽእል ኢኻ፣ ኣብዚ ትኾን ትኽእል ኢኻ፣ ዝኾነ ክፍጠር ይኽእል እዩ። ግዛዕ ወጣት ለለ ዝበዝሖም እዩ። በቃ ኮንዲሽን ኣይጠዓሙ። ተረዲእካ ኣብ ትግራይ ዘሎ ኮንዲሽንስ ንምስራሕስ ምንም ኣይምችእ። ምንም። ስራሕ ኣይ ቲንክ ከፊትካ ኢኻ መስለኒ። እሳ ክተፋልጥ ኢኻ እዛ ቪድዮ ሰሪሕካ ነርካ እና እንታይ ዓይነት ስራሕ ኢኻ ሕዚ ከፊትካ እኒኻ ተሰማሪኻ እኒኻ እና ኣብኡ ተለኻ ሎኬሽንካ ምናምን ብደንቢ ፕሮሞት ገርና። ያው ጥገና እየ ጀሚረ እኒአኹ ኣብዚ 5G ከባቢ ካብ ዘይነደባይ 5G ኣዳራሽ ጥገና ጀሚርና እኒና። መፂኹም ረአዩና ዋላ ስወርዎ ባዕልኹም ኖርማል። ጥግኑ ኢና። ስወርዎ መፂኹም በቃ ካብኡ ዩቲዩብ ለባ ጀሚርና እኒና። ባይዘወይ ሰበይቲ ዩቲዩበር ምዃን ብጣዕሚ እያ ትደሊ። ብጣዕሚ ማለት እዩ። ጀሚርና እኒና ያው ገና ዓቕሚ እኳ የለይ ገና ካብ ምጅማር እዩ። ዞሮ ዞሮ ሳፖርት ግበሩና ንብል። ብዛዕባ ዙና ስራሕ ምናምን ለልዕልካዮ ግንስ ኣነ ሓደ ክብሎ ልደሊ ነገር እንታይ ድዩ መሲልካስ ዝኾነ ሕዚሲ ኢቭን ብዛዕባ ዙና ጦርነት እንትንዮ ዝድዋው ምናምን ካብ ቃ ዙ ወጣት ለለ ከም ኔካ ተስፋና ምቑራፅ ኢቭን እኳ ኣብ ቲክቶክ ምናምን ዝኾነ ቻሌንጅ እኒኦ ሕዚ ንሪኦ ኣለና ዶ ዝኾነ ካልኣይ ተመሊስና ላብ ካልኣይ ጦርነት ልከይንኣቲ ምናምን ልሎ ዶ ግንስ ሓደ ልሎ ነገር ኣነ እንታይ እኒኦ መሲልካስ በቃ ኣንቲል ዝኾነ ዙ ትንፋስና እስካዕ ጠጠው ተብልማ ዝኾነ ኣብዚ ናስራሕ ለለና ኣረኣእያ ኩሉ ግዜ ተመሳሳሊ ኮይኑ ይቕፅል እኒአዎ። ኢቭን ጦርነት ለይኮነሲ ናጋ ኮታይ ሃም ንፍጠር ወይ ምሸት እንታይ ሃም ንኾን እኳ ኣይንፈልጥ ግን ስቲል ፕላን ንገብር ኢና ዶ። እዚ ንሕና ኣለዋ ወጣት ንብል ተለና መቸስ ለባዕልና ለይ እኮ በቃ ንሕና መቸስ ዝኾነ ነገር ሰሪሕና ወይ ዝኾነ ነገር ጌርና ግዜ ኣይኮነ ግን በቃ ንሕና ለለስ ፕላን ንገብር ተለናማ በቃ ናጋ ጦርነት ክፍጠር ኢለ ይኮነ ኢቭን ለባዕለይ እኮ ደካማ እየ ሃሞ ይገብር እዩ በቃ ባይ ዝኾነ እንታይ ሃም ልፍጠር ዝዓዲ እዚ ተሒዝና ኣለና እሞ እንታይ ሃም ልፍጠርስ ምንም ኣይንፈልጥ ገለ ኢና ንብል ግን በቃ ስቲል ግንስ በቃ ዝኾነ ኢቨን ወላ ካብዚኣ ወፂና ሰብ ዝኒኦ መኪና ሓደጋ ኣጋጢሙካስ ምማት ለኒ እየ ኢና። በቃ እዚ ፕላን ንገብሮስ ለይምቁራፅ በቃ ኩሉ ግዜስ ኮንሲስተንሲ ክህልየና እኒአዎ። በቃ ዝኾነ ሕዚ ንኣብነትስ ናዚ ወርሒ እዚ እቅደይ እዚ እዚ እዩ ተልካስ በቃ ዝወርሒ እስካዕ ልመልእ በቃ ዝወርሒ እስካዕ ልመልእ ብዝእቅድካ መሰረት ምቕፃል እዩ። ኣብ መንጎ ዝኾነ ነገር ኣጋጢሙ ንሕና ምንም ክንገብሮ ንኽእል ነገር የብልና። በቃ እሱ ልፈጣሪ ሓዲግና በቃ ኣብ ሃይማኖትና ለለና ነገር ኣቢልና በቃ ምፅላይ በቃ ንሕና ክንገብሮ ንኽእልስ ምፅላይ ላ ፈጣሪኻ ምቕራብ እዩ። ካብኡ በቃ ዝለለካ ሓሳብ ምትግባር እዩ። ካብኡ እሱ እዩ። ሕዚ እንታይ ድዩ ለሎ ኩነታት ኬብሻ ዝኾነ ሰብ ክሰርሕ ይደሊ እሞ እሱስ በቃ እንትን ክኾነና የብሉ በቃ እስ ንስራሕ እሞ ሕዚ ፅባሕ ከምዚ ናት ለሎስ ምንም ዋስትና እኮ የብልናይ። ኣብ ላይፍ ዋስትና የብልናይ። እንደይ 100 ዓመት ኢና ንነብር፣ 50 ዓመት ድያ 20 ዓመት ድያ ምንም ዋስትና ስለለየብልናስ ብኡ ለለ ይንሰላቸ ለለ ፈጣሪ ልመን ኢሎ ካልኣይ ግዜ ገለ ልበሃል የለይ እንትን ክገብረልና ይኽእል እዩ እና ይንሰላቸ። ለይምስልቻ ሓደ ነገር እንዲ ግን ደሞ ትሰምዕ ተለኻ ለለያ ዝኾነ ትብል ኢኻ ትረዲእካ። ሕዚ ትሰምዖ ኣለኻ ነገርስ ብራያ ዝኾነ ከምዚ ተገይሩ ብግዛዕ ግዛዕ ዝኾነ ኮይኑ ግዛዕ ትበሃል ተለኻስ ለውፃኻዮ ፕላንስ ፍርስርስ ይለካ ከም ሰብ። እሱማ እኒኦ እንዲ ኢንቨስት ኢኻ ለትገብር ኣለኻ ርእስኻ ቅርሽኻ እዩ። ሕዚ ሬ እንዲ ዝኾነ ቡቲክ ከፊትካ ፅባሕ ንግሆ ጦርነት ተላዒሉ እዛ ቡቲክ ሓደ ነገር ተኮይናትካ ተተኣኪላስ ግዛዕ በቃ ከምኡ ተትሒሳ ኢኻ ትሓስብ። ናይ ተፈጥሮ ሓደጋ ተመፀኻ ንሕና ኩሉ ሻዕ ሰው ኢና እኒኤና። እኮ ልክዕ ኢኺ ግን ብፐርሰንት ትርእዮ ተለኺ ዝበዝሕ ወጣት ግን ዝፈርሕሱስ እኒአዎ እዩ። ተረዲእካ ድዩ? ዝኾነ ነገር ተኸፈትኩስ ዝኾነ ነገር ተኮይኑስ ኣዛ ተኾንኩ እሞ ኮፍ ዶ ይሕሽ? ኮፍ ዶ ኣማራፂ እዩ? ኮፍ ኣይሕሽን። ኮፍ ለይኮነማ ሰላም ናብ ዘለዎ ዓዲ ከድካ ምስራሕ ይሓይሽ። ሃመይ ኣብዚ ክንጋፈጦ ይንኽእል እዩ እዚ ነገር? ኣብዚማ ክትጋፈጥ ሃመይ ኢልካ ኢኻ እሞ ናጋ ዝኾነ ነገር ተላዒሉ ንዓ ውፃእ እንድሕር ትበሃል ኾንካ ሰብ ንስኻሲ እንታይ እዩ ኣብዚ ናይ ምፅናሕ ፕላንካስ እንታይ እዩ? ከምዛ ትማሊ ኣጋጣሚ እንዳዋጋዕናላ ነርና እቲ እንታይ ድዩ ሲ ሕዚ ዝኾነ ይኣክል ምናምን ኖ ዋር ምናምን ለለ ትረንድ ይስራሕ ኣሎ እናስ በርግጥ በቃ ክበሃል ዝግብኦስ ሕዚ እዩ። ምክንያቱም ምስ ተጀመረ ተኮይኑስ ሓዴኻ ፀግዒኻ ክትሕዝ ወይ ምስዞም ተዋጋኢ ኢኻ ክትኾን ወይ ንባዕልኻ ሰላምካ ቦታ ኢኻ ክትእልሽ እና ሕዚ ኮይና ግን ቅድሚ ነገር ምኳኑስ በቃ ምንም ሕና ድሌት የምለየና። ምክንያቱም እቲ ሓደ ልመፅእ መንግስቲ ለስ ተፍልጦ እኒካ ዋላ ዘውዚ ለሎ መንግስቲ ይስማዕካስ እቲ ግን ምንም ሕና ና ጦርነት ድሌት የምለየልና ትነግሮ እሞ ነፃ ህዝቢ ኮንካ ባይዚ ምንም ኣነ እንትን ልበሃል እኒኦ እኮ ዝኾነ ሕና ለንብረና እኮ በቃ ጥራሕ እዚ ድሌትና ለማለ መንግስቲ ይኹን እምበይ ማለት ናብ ፖለቲካ ከይኮን ዘወግዕ እምበይስ በቃ ዝኾነ ኮይኑ ሲስኻ ሓቂ ለባሱ እዩ። ቢያንስ ወጣት ልደልዮ ነገር ለማልአልና ዓይነት መንግስቲ ኢና ንደሊ እምበይስ ንሕና እኮ እዚኦም ስለዝኾኑ እቲኦም ስለዝኾኑስ ብቻ ንወጣት ለድሊ ነገር ይግበሩ እምበይስ ወጣት እኮ ምንም ለለ እዚ ብዙሕ ህዝቢ ወጣት እዩ። እሱ እዩ እምበይ ብስሩ እሱ ተጠቂሉ እኮ ኢለ ንብሮም ኣሎ። እንታይ እዩ እሱ እኮ ኢሉ ልዕሊ ለዛውም ለይተበልዐላ ዓዲ እያ ተረዲእካ ድዩ? ሸግር መዓት ዓይነት ስራሕ ዝረአዩ ሰብ መፅኡ ዘየስፋሕፊሑ ካሊእ ዓይነት ስራሕ ይስራሕ እዩ ግን ፕላን ተውፅእ ትኽእል እዩ። በተለይ እንድዒ ኣነ ኣብኡ ኮይኑ ነበረ ሰብ እዚ መፅኡ ክሰርሕስ ይኸብዶ እዩ ብጣዕሚ። እንደውም ኣነ ሓደ ክብሎ ዝደሊ ነገር ላ ከምዚ ትማሊ እናዋጋዕና ነርና ኣጋጣሚ ዝለዋለ ነበረ ኖቫ ማለት በቃ ሕዚ እዚ ግዜ ዙ ትሬንድ ወደ ዝኾነ ማለት ዙ ኣብ ቲክቶክ ወደ ዝኾነ ቻሌንጅ ነገር ብቻ ሶሻል ሚድያ ወደ እኒኦ ካብ ኣቶም ኣብ ሶሻል ሚድያ ምናምን ትነጥፉ ሰባት ለ ሕዚ እዚ ታይም በቃ ማለት ንዓደየ ንዓደየ ኢልካ ስለ ዝደረፍካስ ዓድኻ ትፈትያ ኢኻ ማለት ይኾነ። ኣብዚ ሰዓትስ ወፂኻ ድምፂ ኩን። እንደውም ብጣዕሚ ልሕዘነኒ እኮ ኣነ ከም ተጋሩ ኮይነስ ኢሉ ብጣዕሚ ልሕዘነኒስ ብዛዕባ ዙ ልጦርነት እምቢ ምናምን ልል ቻሌንጅስ ተጋሩ ለይኮነስ ለዝሕስ ኣብ ሸገር ለለዉ ወይ ካልኦት እዞምና በቃ እዞምና ኢትዮጵያ ካልኦት ቲክቶከራት ምናምን እዮም ዝሰርሑ ኣለዉ። ንሕና ልረአ ነገር ለለናስ በቃ ምንም ሱቕ ኢልና ኢና እኒኤናና። በቃ ንሕና ከምዚ ዝበሃል ለዙ ኖ ቱ ዋር ልብል ቻሌንጅ ንቀላቀሎ እኒኤና ማለት በቃ። እስከ ሕዚ ተቀላቀልኩም። ኣረ ተቀላቀልና እንትን ኮመንት ለነኻኸቦ ሰባት ለኒው ፖለቲካ ይኾነ ኣክቹሊ ጦርነት የደሊ ሰላም የደሊ ማለት ሲ በቃ ኣነስ ክነብር የደሊ እዩ። እና ሓደ ሓደ ቲክቶከራት ለ ምስ ፖለቲካ ክነኻኸ ኣይደሊ እዩ። እዚ ፖለቲካ ይኮነ ናይ ህይወት ጉዳይ እዩ። ክነብር ኣይትነብሪ እዩ ኮነ ጦርነት ተመፂስ ዝኾነ ከጋጥም እዩና እዚ ምስ ፖለቲካ በቃ ስቶፕ ዘ ዋር ጦርነት የንደሊ ብንግግር ፍትሕዎ ማለት እዚ ፖለቲካ ይኮነ። ሕዚ ሓደ ሳይድ እኮ ደጊፍካ ኮንካ ምትብል ዘለኻ ክልቲኦኹም ክትባእሱ ሰይደሊና ተነጋጊርኩም ፍትሑለይ ኣነ ክነብር ይደሊ እዩ። እዚ ናብ ምንባርና ለይምንባር ኩነታት እምበይ ናብ ፖለቲካ ሕቶ ይኮነ። ዝሮ ዝሮ ኣነ ሃመይ ይመስለኒ። ካብኡ ለዚ 10,000 20,000 ፎሎወር ሃልይኩም ሲ ምንም ኣዋቂ ኢኹም ማለት ይኮነ ወይ ኣዋቂ ኢና ማለት ይኮነ ግን ቱ ንዓኻ ልክተለካ ሰብ ቀሊል ስለ ዘይኮነስ ንፅቡቅ ነገር ተጠቀመሉ በቃ ተናገረላ። በቃ እሳስ እታ ድምፅኹን በሚለው እዩ እና ለፍርሕስ የኾነይ። ማለት ሕዚ እኮ እኒኦ ደዊሎምስ ብኣታ ይድብረካ እዩ፣ መቐለ ኾንካ ሰሚዕካ ከምዚ ዓይነት ነገራት ትናገር ግዛ ኣለኻስ እኒኦ። መቐለ ኾንካስ ከምዚ ዓይነት ቪድዮ እንታይ ኣሚንካ እዩ ግዛ ኣለኻ እኒኦ። ምንም ይኹን ከምዚ ስለበሎ እዩ። በቃ ብዛዕባ ናተይ እየ ዋጊዐ፣ ተረዲእካ ድዩ? ኣነ ከም ወጣትስ ንኩሉ ዋላ ይኾንስ ዝተወሰነ ወጣት ግንስ ወኪለስ ክናገር እኽእል እየ። በቃ ጦርነትስ ኣይደሊ፣ በቃ ዝለሓለፈስ በቃ ይኣኽለና እዩ። ተረዲእካ ድዩ? ኣብኡ ማለትስ መብቲ እኒአዎ እዩ ማንም ሰብ። ኣይዋጋእ ኢና ማል መብትስ እኒአዎ እዩ ማንም ሰብስ። ስለዚ በተለይ ሶሻል ሚድያ ትጥቀሙ ሰባት ኣንቀሳቕስዎ ብጣዕሚ ማለት እዩ። በተለይ እዚ ሰዓት እዚ ሰሙን እዚስ፣ በተለይ እዚ ሰሙን እዚ በቃ ኩሉ ሰብ ከምኡ ክኸውን እኒአዎ። ኣንሞትም ኣንገልም ክበሃል እኒአዎ። ትክክል። ከምዛ ዶሚናንት ዋላ ብኮሚደረ ኮይኑሲ ኣነ ኣይዋጊ ኣሚና ሓቂ ባጂ መብቲ እኮ ዜቃ ኣሚና ሃልዮ ኣይዋጊ ቃ ዋላ ብኮሚደረ ኮይኑ ማለት እዩ። እና እሱ እዩ። እና ኬብሻ፣ ኬቢ ድሕሪ 5 ዓመት ኣበይ ንፀበዮ? ዜሮ ዜሮ ፈጣሪ እንዲ ዝፈልጥ፣ ስኻ ፕላን ተውፅእ ፈጣሪ ይገብር እንዲ። ኣነ ዜሮ ዜሮ ድሕሪ 5 ዓመት ወዲ 4 ዓመት ቆልዓ ኒኣትኒ። ጓል 4 ዓመት። ካብኡ ናብኡ ለለ ያው ፈጣሪ ዝበለለይ ዓይነት ሰብ ኮይኑ ተግንዩ ኢኹም ኢለ ይሓስብ። ሲንግላት ከመይ እዮም ክልቀቑ ድዮም? ኦ ኢለ ይሓስብ። ፕላን ማን እኮ እዩ፣ ፕላን ማን እኮ እዩ። ሕዚ እኮ በጀት እኮ ዓንቶ ዘርኡ ርእየና ልብልኩ እኮ ነው። ለካ ሜሴጅ ነይሩ። ካብ ድሕሪ ረጊም ምላሽ ቃጥ ክፕስት እየ ካብ በጀት ምላይ። ሓሪፍ በቃ ከምኡ ለ እንድሕር ዝፈቅድ ኮይኑ ቪድዮታት ንሰርሐሉ ኢና። ብጣዕሚ እስከ ኣፍና ልዕፀና እንከማ ፍቅር ግዛ። እና ልቐረየ እንታይ እኒኦ ዝጎደለ ትብሎ? ተመስግኖ ምናምን። ወይ ለይጠየቕኩምኒ ትብሎ ጥያቄ ኸ፣ ንኣብነት ዝኾነ ነገር ዝረሳዕናዮ ንሕና ዘይበልናዮ ነገር። የለይ ዝዓርኪ። ጠየቕኩም ጎርጊርኩም ግዛ። እና ተሕልፎ መልእኽቲ ተሃልዩ ናብኡ ኣንጻር ምስ ሕዚ ዘሎ ኩነታት? እወ፣ ያው በቃ ንወጣት እዩ መብዛሕትኡ መልእኽቲ ንወጣት እዩ። በቃ ጦርነት ኣይንደሊ እዩ ንኩሉ ወጣት። ክሞት ለይደሊ ክቐትል ኣይደሊ እዩ ንኩሉ። ተረዲእካ ድዩ? ሕዚ ሓውኻ ስለ ዝቐተልካ ጀግና ይኾንካ እዩ። ሓውኻ ስለ ዝቐተልካ ሃገርካ ኣድሒንካ ማለት ይኾነ እሞ ብልተኻለና መጠን እምቢ ንበል። ኣይንሰምዒ ንበል፣ ጸማማት ንኹን በቃ። ተመስግኖ ኣካል ግዛት ሃልዮ ታሊሰ። ምስጋና ንዓኹም ብዓብዩ ቴንክ ዩ። ሃመይ ኸ ርኢኻዮ ብስሩ ዲሲ ፖድካስት? ገራሚ ይርእየክ ነይረ ዜሩ ዜሩ ግን ሕዚ ገራሚ። መን መን እየ ንርኢ ነይረ? ንዓኻ ይርእየካ ነይረ መስለኒ። ኣብዚ ናይ መጀመርያ ነይሩ። ነይሩ እዩ ካብ መጀመርያ። ብጨጉሪ ኢኻ ነይርካ። ቆሪፆ። እና ዜሩ ዜሩ ስለ ዝፀዋዕኹምና የቐንየልና። ካብኡ ፋሚሊ ጀለሳተይ ኩሎም ያው ሰበይቲ ኢለ ቴንክ ዩ። ባይ ዘ ወይ ካብ ሱስ ካብ ግዛዕ ኣውፅኣትኒ ንዓ ብጣዕሚ እየ ከመስግና ንደሊ። ኣይ በቃ ግን ካብ ባዕሉ ካብ ልዕለ ደሲ በቃ ግልፂ ግበረና። ሕዚ ስታተስካ ከመይ ኢኻ እኒኻ? በዓል ሓዳር ዲኻ እኒኻ? ከመይ ኢኻ እኒኻ? እሱታት ንገረና። ያው በዓል ሓዳር ሃፍ ሃፍ ዶ ክብሎ? ያው በዓል ሓዳር እዩ፣ በዓል ሓዳር እየ እኒአኹ። መርዓ ግዛዕ ግን የገበርኩ ገና እምበይ በዓል ሓዳር እየ እኒአኹ። ተመርዕየ ሓዳር እየ ገይረ። ዕያል ይፅበ ኣለኹ እናበልኩስ በዓል ሓዳር ዲኻ እኒአኻ? ኣይ እወ፣ ማለት እንታይ ድዩ እዚ ቶፒክ ለይነኻእናዮ ክርስትና ኣጋጣሚ። ዝፅውዐና ዲኻ ነገር እዩ ኣይ። ዓድመና ነገር እዩ። ዝፀውዐና ነገር። በቃ እታ መህምፀኹም እዩ። እና ሓሪፍ ዝኾነ ፃንሒት ነርና ኬቢ፣ ቴንክ ዩ ኣኽቢርካና ስለ ዝመፃኻ ብጣዕሚ ኢና ነመስግን። ደስ ዝብሉ ሓሳባት ኣልዒልና ኢና። ኔክስት ታይም ለለ ብልተፈለየ ሓሳብ ንስኻ ፕላንካ ኣሳኺዕካ ሲንግልካ ለቂቕካ ዩቲዩብ ዓብዩ። ዩቲዩብካ ለዓቢኻ ኣሜን። ንጋነየሉ ግዜ ርሑቕ ኣይኾን ይመስለኒ። እና ብጣዕሚ ኢና ነመስግን ንሕና ዳ ካብኡ ዝቐረየ ነገር የለ ኢልካ ኢኻ። ካብ ስኹም ላ ኣብ መጨረሻ ላይክ፣ ሰብስክራይብ፣ ሼር ምግባር ኣይትርስዑ። እንታይ ኢኹም ዘለኩም ሓሳብ ኣስተያየት ኣብ ኮሜንት ሴክሽን ኣፍልጡና ኢኹም። ካብ ምስ ኬብሻ ለለ ከም ዝበሎ እሱ ኣብ ዝለሓስቦ ቦታ በፂሑ ንሕና ለ ኣብ ዝለሓስቦ ቦታ ዲሲ ፖድካስት ኣብ ዝንደልዮ ቦታ በፂሕና ብድጋሚ ተመሊስና ንጋነ ኢና። ዝነበረና ፃንሒት ፒስ ኣውት። ያበደ ያበደ ኤፒሶድ።